ዮም ህርሞታ ተርፈ ምነ ስናቱ፣ ወዮም ጸጋይ ሞታ ዘርእ ህያባቱ፣ ወዮም ሓየት ሞተ ዶለ አትማካቱ፣ ወዮም ስልጣን ሞተ ገርባይስ ሰኤቱ፣ ወዮም ደብር ዋጥቀት ካረ ምነ ሳሳቱ፣ መመይት ምሔርባይ ሕላል ተስክል ለሞቱ፣ ሕላል ተስክል። ምማ መይት ምሒርባይ ሕላል ተስል ለሞቱ፣ ዕላል ተስተለሞቱ ከስታት ይኮን ወፀርቃ ዳዕቲ ደዋበቱ ሽምበረታ ኣፍያቱ። በዲር እሙ ሳብረቱ ተዕምለት በገስ ውሄር ሰለስቱ እስያ ጸጉት ሓጫሩ ሓጠር ባሮት ላብስ ገሮቡ አስክ ሓጢን ወሶተል እብድሁ ወድያ ላማ እላልት መሓል ባትክ ማሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። በዲር ጠለቀየ ነብረ ዲና ነብረ ፍቅር ሕዳሌ ሕጺት ሓድግ ዲብ አፍያት ለፍጉረት ልተሜ በዲር መርዓት ሓድግቱ እት ዐርቀያ እትትገደል ትትሐኔ ግርዝ ሓድግ ዲብ አፍያት እት አፍያቱ እት ልትሀለ ወለለምቤ ጌሰ ምና ለዲና የሀው ግነ ልትፋኔ ሾከት ለብዒ ንግባእ ዲብ አድሕድ ነብንሲ። ያሬት ጎነ ምን ተሌ ወዳገምከ ለሐልፈት ያሬት ጎነ ምን ተሌ ወትነደቀት ድላለ ያሬት ጎነ ምን ተሌ ድንግል እካ ወስተህለት ያሬት ጎነ ምን ተሌ እንከሰኒ ወዐለለት ያሬት ጎነ ምን ተሌ ወራዚት እከ ወጸምበለት ያሬት ጎነ ምን ተሌ ሽያብ እከ ወዳሕረት ህሌከ እት እምብል ገዳዕከና ዋቴከ መቅበረት ሕና ግድም ንድዒ ቤትከ ትግባእ ለጀነት ሕና ግድም ንድዒ ወዓጭምከ ለጀነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ንሕና ኢና። እቶም ንሕና ንበሃል ከኣ ንሕና ኤሪትራውያን ኢና። ንሰላም ብኽቡር ዋጋ ከፊልና ኣምጺእናያ፣ ንሰላም ብኽቡር ዋጋ ከኣ ከፊልና ዓቂብናያን ንዕቅባን ኣለና። ስለዚ ሰላም ክንህሉ ወይ ከኣ ደሴት ሰላም ክንህሉ ከኣ ግድን እዩ። እዚ ክብል ከለኹ ግን ብሉጻን ሕሩያን ከፊልና ደኣ እምበር ብዋዛ ፈዛዛ ድመጸ ሰላም የለን። ወይ ብጸሎት ወይ ከኣ ብልመና ብትካቦ ድመጸ ሰላም የለን። ስለዚ ንሰላምና ኢሎም ዝሓለፉ ጀጋኑ ሰማእታትና ዋሓስ ህይወትና እዮም ንዓና። ኣብ ስድራ ሰማእታት ንምእላይ ከ ንሕና እንታይ እጃም ወይ እንታይ ታራ ኣለና ወይ እንታይ እጃም ክነበርክት ይግበኣና ኣብ ዝብል ኣርእስትና ሰሙናዊ ወይ ከኣ ቀጻሊ ዘሎ ሰሙን እዩ። ስለዚ ኩሉ ግዜ ኣብዚ ኣርእናዮ ዘለና ኣርእስቲ ሓደን ዘይቅየርን እዩ። ዝኾነ ኢሂን ምሂን ንበሃለሉ ናጻ ማይክ እዩ። ነዚ ከፊትናዮ ዘለና ምናልባት ናይ ምእላይ ስድራ ሰማእታት ይኹን ወይ ምሕጋዝ ኩሉ ግዜ መእከቢ ወይ ከዓ መሰሰኒ ጌርናዮ ዘለና ኣካውንት ናብ ብጾትና ከፊትና ኣለና። ብብጻይ ተወልደ ጸጋይ፣ ብብጸይቲ ኪሮስ፣ ራህዋ ኪሮስ ዘይፈለጠ እንተሎ ማለት ኩሉ ግዜ ምሸታዊ ንኸፍት ኣለና። ክሳብ 20 ሰነ ዝሓልፍ እውን ቀጻሊ ክንቅጽሎ ኢና። ዝኾነ ይኹን ኣርእስቲ ኣገዳሲ ማራ ተዘይኮይኑ ንእትዎ ነገር የለን። ስጋብ 20 ሰነ ዝሓልፍ ልዕሊኡ ወይ ቅድሚኡ እንሰርዖ ነገር ስለ ዘየለ እዩ። ስለዚ ሃይ በሉኒ፣ ይሂን ምሂን ንብለሉ ነገር ወይ እውን ዘይበርሃልኩም ወይ እውን ምናልባት ዝኾነ ክትብልዎ ዝግባኣኩም ርእይቶን ሕቶን ከም ድሌትኩም ኣብዚ መደብና መደብ ደቂ ሓደ ልቢ በዚ ኣልዒልናዮ ዘለና ኣርእስቲ ጥራይ ግን ክኾን ኣሎ። እንታይ ንግበር? እጃምና ነበርክት እንተ 10 እንተ 20 ምናልባት ሕራይቶም ርሑቕ ተእክቡ ዘለኹም ምናልባት ናይ ሽወደን ብብፀይቲ ብርኽቲ መሓሪ ብእስራኤል ብፃይና ደሽኪ ኣዝየ የመስግነኩም። እቶም ናይ እስራኤል ብፍላይ ባዕልኹም ደዊልኩም ትህብዎ ዘለኹም ንብፃይና ደሽኪ፣ ካልኦት እውን ከምኡ፣ እቶም በዓል ሽወደን እውን ከምኡ። ኣብ ካልኦት ምናልባት ከምዚ ወኪል ዶ በሃል ቀዋሚ የለን። ምናልባት እቶም ናይ እስራኤል፣ እቶም ናይ ጀርመን ብውልቂ ትሰዱ ኣለኹም፣ እቶም ናይ ሆላንድ እውን ብውልቂ ትሰዱ ኣለኹም ማለት እዩ። ስለዚ ኣብ ከምዚ ኩሉ ግዜ እቲ ንሕና ንገብሮ ከምቲ ብፃይና ደሽኪ ዝበሎ ትማሊ ሰብ ተቐበለኒ እምበር ሃበኒ ኢልካ ይልመኒ። ተቐበለኒ ኢልካ ኢኻ ትልምኖ ነቲ ወኪል ዘሎ። ተቐበለኒ እሞ እዚኣስ እጃም ኣላትኒ እሞ ዓቕመይ እዚኣ ክህብ እየ ይበሃል እምበር ሃበኒ እንዳበለ እሱ ክደሊ ወይ ክልምነኩም ንበለ ዝበሃል ነገር የለን። ከምቲ ትማሊ ዝበሎ ምናልባት ኣብ ብዙሓት ብፆት ኣለዉ ኣዝየ ከመስግኖም ዝደሊ ካብ ናይ ዓሚ ዝነበሩ ኣባላትና እዮም። እዚ ርእሲ እዚ ምስ ተላዓለስ ቀደም ኣዳልየሞ ዝፀኒሖም ቀደም ኣብፂሖሞ ማለት እየ። ስለዚ ኩሉ ግዜ እንታይ እቲ ተገዳስነት እቲ ምብጋስ እዩ። ደሓር ከምዚ ዝበልክዎ ኩሉ ግዜ ብዙሕ ነገር ኣይኮነን እዚ። ንሕና ኩሉ ግዜ ኣብዛ ዓለም ንዓና ክመሳሰል ዝኽእል ፍጡር የለን ክንብል እንድሕር ኮይንና ኸ ከመሳስለና ዝኽእል ዋጋ ኣይኮንናን ከፊልና። ቀጠልያ በሎ ጻዕዳ በሎ ከመሳስለና ዝኽእል ክብሪ ኣይኮንናን ከፊልና። ልዕሊ ማንም ብሉፃን ሕሩያን ዝኸፈልና እሞ ኸዓ እናኸፈልና ንነብር ኢኻ ዝገርመኩም። ምኽፋል ጥራይ ግን ኣኻል ኣይኮነን። ነቲ ዝኽፈል ዘሎ ዋጋ ስለምንታይ ይኽፈል ከም ዘሎ ምፍላጥ ኣዝዩ ኣገዳስን ጠቓምን እዩ። ዋጋ ክኸፍሉ ከለዉ ኣቦታትና ወይ ኣሕዋትና ኣዴታትና ንምንታይ እዮም ዝኸፍሉ ዘለዉ? ነዛ ሃገር እዚኣ ተዋሒሳ ክትነብር፣ እዛ ሃገር እዚኣ ተዓቂባ ክትነብር፣ እዛ ሃገር እዚኣ ብማንም ከይትድፈር፣ እዛ ሃገር እዚኣ ከምቲ ሰማእታትና ዝተላበብዋ ወቂባን ዓምቢባን ተሓፊራን ተኸቢራን ክትነብር እዮም ብሉፃን ሕሩያን ውቁባን ተኸፊሎም። ነዚ ዝኾነ ኤርትራዊ ንሕና ከተም ዘለና ብህይወት ኣለዉ እኮ ስንኩላትና ምንኣስ ሰማእታትና ሓደ እግሪ ዘይብሎም፣ ሓደ ዓይኒ ዘይብሎም፣ ክልተ ዓይኒ ዘይብሎም፣ እዝኒ ዘይብሎም ዝነዋፆ ዘለና ንዓና ኣብ ዝጥዕመና ንዓና ምስቲ ዓቕምታትና ንዝኾነ እዩ። ስዉእ ስዉእ እዩ ስድራ ስዉኣት ስንኩላን እውን ምንኣሶም እዩ። ካብኦም ፈሊና ክንሪኦም እዩ። ምክንያቱ ክድቅሱ ድእውዩ ክትስኡ ድእውዩ ዓይኒ ዘይብሎም እግሪ ዘይብሎም ኢድ ዘይብሎም እቶም ዘለና ኣለናልኩም ክንብሎም ይግባእ። ናብ ጎኖም ኩሉ ግዜ ኣለናልኩም ንሕና ኣለና። ስለምንታይ ኩሉ ግዜ ከም ናትና ጌርና ንራእዮ ኣቦኻን ኣዴኻን እንታይ ክትገብር ብሞራል ኢኻ ተንብሮ ዝበዝሕ ግዜ ሞራል እናገበርና ቆቁሩብ እናሰደድና ኢና ስድራና እምበር ስጋብ ዝፀግብ ስድራ ቤት ይኣሊ እየ ዝብለኒ ሰብ የለን። ግን ፍርቁ ሞራል እናወሰካ ፍርቁ ከዓ ሓገዝ ኢድካ እናበርከትካ ኢኻ ትነብር ነቦኻ ነዴኻ። ልክዕ እዚኦም ከዓ ስድራ ቤትና እዮም። ነዞም ስድራ ቤት ንብሎም ዘለና ኣብ ምእላይ ኣብ ምብርካት ከዓ ኩላና እጃምና ናይ ነብሲ ወከፍ ኤርትራዊ ሓላፍነት እዩ። ናይ ነብሲ ወከፍ ኤርትራዊ ግዴታ እዩ። ሕጂ ምናልባት በዚ ናይትና መደብ ኣይኮንኩን ግዴታ ዝብለኩም ዘለኹ። ኣብ ነብሲ ወከፍ ዘለናዮ ግን ንስድራ ሰማእታት እንተ ብውልቂ እንተ ብጉሩፕ ክንሕግዝ ግዴታና እዩ። ስለምንታይ ንሕና ሃብታማት ምዃንና ክንፈልጦ ኣለና። ብምንታይ ኢና ክንህብትም? ብሕልና። ሰማእታትና ንጹር ራእይ ነይርዎም። ንስለ ህዝብን ሃገርን ሞባእ እንድሕር ተኸፊሉ ህይወቶም፣ ኣብቲ ሃገር ዝነብር ህዝቢ እንታይ ክገብር ኣለዎ? ንስሊኡ ከም ዝተኸፍሉ ክፈልጥ ኣለዎ። ንስሊኡ ዝተኸፍሉ ግን ዝበሃል ገለ ኣይኮነን። እዚ ንምውት እዩ ድብከየሉ። ምዉት ዝበሃል ስዉእ የብልናን ኣብ ኤርትራ። ምናልባት ኣደ ከም ኣደ ክትቁዝም ትኽእል፣ ግን 20 ሰነ ይኹን ወርሓት ሰነ ድቁዘመሉ ድብከየሉ ኣይኮን። ዝኾነ ኤርትራዊ ከስምረሉ ዘለዎ ንሕና መፅባዕታትና ንሕድሰሉ፣ ራኢትናትና መሊስና ብርሃን ንውስኸሉ ተዘይኮይኑ እምበር ኢልካ ድብከ ገለ መለ ገለ ከምዚ ከማይ ጥራይ ብኾዩ ወይ ኩላኹም ከምዚ ከማይ ሕድሪ ሰማእታት ጠሊምና ድወፃና፣ ሕድሪ ሰማእታት ጠሊምና ዝኸድና፣ ሕድሪ ቃል ሰማእታት ዘዕበርና እዚኦም ጥራይና ንብከየልና እምበር ንባዕሉ ንሳቶም ድብከየሎም እንድሕር ኮይኑ እሞ ንዓና ደኣ እንታይ እዩ እሞ ርእሲ ክላፀየልና እዩ ማለት እዩ። ጥራይ ምብካይ ደይኮነስ ርእሰን ክላፀያ ኣለና ኣዴታትና ማለት እዮም ኩለን ንዓና ማለት እዩ። ነዞም ሕድሪ ሰማእታት ዝጠለምና፣ ነዞም ሕድሪ ሰማእታት ኩሉ ነገር ክሒድና ዝመፃና እንታይ ዳ ይግበር? ንዓና ብኽያ ጥራይ እኮ ዝግባእ፣ ርእሲ ምልፃይ ከማን። ስለዚ ዝኾነ ስዉእ ኤርትራዊ ድብከየሉ ይኮነ። ሕቡን ኤርትራዊ ከዓ ብሓበን ብጅግንነት ብትብዓት ኣብ መን እዩ ዝስዋእ? ኣበይ? ኣብ ገዛእ መሬቱን ኣብ ልዕላውነቱን። ኖን ክዘምት ከምዚ ናይ ዓዲ ገሊኦም ፈቐዳ ሩባ፣ ፈቐዳ ጎቦ፣ ፈቐዳ ካምፓኒ፣ ፈቐዳ ባሕሪ ኖ። ኤሪትራዊ ንስለ መሬቱን ህዝቡን ዋጋ ከፍል ዝመረረ፣ ዝኸበደ፣ ዝኸበረ። ስለዚ እቶም ስድራ ቤቱ ከ እንታይ ንግበር? ኩላህና ስድራ ቤት ኢና። ነቲ ስድራ ቤታዊ ዝኾነ ከዓ ነዚ ጸላእና ካ እንታይ ገብር? ሓድነትና ክበታትን ከይደቀሰ ይድሓድር። ክንፈልጦ ዘለና ጸላኢ ኣብ ምንታይ ዳኣቱ? ኣብ ሃገራውያን ምሕብእ ረክብ፣ ኣብ ደቂ ዓዲ ምሕብእ ረክብ። ምሕብእ እዩ እሱ። ኣብ ንዓና ዝፈልጠና እዩ ምሕብእ ዝረክብ። እዚኦም ዓይነት እዮም እቶም ብገንዘብ ድዕሰቡ፣ እቶም ኮራኮር ለሓስቲ፣ እቶም ወልወልቲ ጫማ፣ እቶም ኣእምሮኦም ዘይፈልጡ፣ እቶም ክሰርሑ ዘይደልዩ፣ እቶም ጉዙኣት ናይ ገንዘብ ስስዕቲ፣ እቶም ስቂልካ ደቂ ወልደ ገባ፣ ደቂ ምልሻ ስርናይ፣ እቶም በባሓጎታቶም ዝፅውዑ፣ እዚኦም ጸላኢ ሕጂ ኣብ ኤርትራ ስለ ዝዓበዩ ኣብኦም እዩ ድሕባእ። ስለዚ ሓደ ጸላኢ ሕጂ ኣባና እንድሕር ተሓቢኡ እንታይ ክገብር? እቲ ቦታ ይረክብ። ንምንታይ? ሃገራውነት ክበሃል ከሎ ብዘይ ኣውራጃነት፣ ብዘይ ኣፈላላይ ሃይማኖት፣ ብዘይ ኣፈላላይ ዓሌት፣ እዚ እቲ ሃገራውነት ዝበሃል። ሃገር ቅድሚ ኩሉ ሃገራዊ ረብሓ ከቐድም ኣሎ ዝኾነ ኤርትራ። ኣብዚ ዘለና ኩላህና በብውልቅና ሓመድ ክንስሓ ንኽእል ኢና። ኣብ ሃገራዊ ረብሓ ግን ሰብ ክቕየም የብሉ። በርካ ሃገር ብሌን ዓይኒ እያ፣ ናይ ኩላህና ኸ። ከክንዳ ፅፍሪ ኢደይ ከያ ትበፅሓና ሃገር ግን ብዘይ ተጉላባ፣ ብዘይ ነግ ፈረግ፣ ብዘይ ስቕልካ ሕብእብእ ንሃገር ኩሉ ሻዕ ደው ክትብል ኣለካ። መን ይኹን መን፣ መን ይኹን መን፣ ሃገር ናይ ሓላፊ ኮነ፣ ናይ ቀሺ ኮነ፣ ናይ ታራይ ኮነ፣ ናይ ሰበይቲ፣ ናይ ሰብ፣ ሃገር ናይ ሃገራውያን። ሃገራውያን ክንበሃል ተኮይና ግን ወሽለኽለኽ እንዳልካ ናይ ሃመማ መዓኮር እንዳልሓስካ ኣይኮነን ሃገራዊ ክትከውን፣ ወይ ብኸምኡ ይኮንካን ሃገር ክትዕቅብ፣ ወይ ብኸምኡ ይኮንካን ሃገር ክተድሕን። ሃገር ብገዛ ርእስኻ ቅድም ንነብስኻ ኣኽቢርካ ደይኮንካ ንነብስኻ ሓሲርካ ኢኻ ሃገር ትዕቅብ። ኩሉ ዋኒንካ ገዲፍካ ደይኮነ እዞም ኣብ ዲያስፖራ ዘለና ፍርቂ ኣልሜኖ ዝተዘክሮ ክንብል ከለና ሕጂ ኣልሜኖ እስኪ እንታይ ንግበር? እስኪ እንታይ ንግበር? ዋ እሞ ንስድራ ሰማእታት ከምዚ ንግበር። ብውልቂ ዘይሕግዝ ሰብ ዘሎ ከይመስለኩም። ገሊኦም ልዕሊ ዓቕሞም፣ ገሊኦም ልዕሊ ዓቕመን ዋላ ንምእማኑ ደፀግመካ። 30 40 ስድራ ቤታት ዝኣልዩ፣ 20 50 ስድራ ቤታት ዝኣልዩ ኣለዉ። እዛ ሃገር ዕድለኛ። ሃገረ ኤርትራ ከም ኤርትራዊት ኣደ ሕብንቲ ኤርትራዊት ኣሎ ዝብለኒ ሰብ የለን። ብኽብሪ ስለ ትወልዶም ብኽብሪ ኸ እያ ትዕብዮም። ብኽብሪ ዝዕብየቶም ተኻናኺና ኸ፣ ተኻናኺና ኸ እንድሕር ዕብያቶም ልክዕ እሳቶም ከዓ ንሃገርን ነደዮምን ነቦኦምን ማዕረ ገይሮም እዮም ዝሪእዎም። ተኻናኺኖም ከዓ ይነብሩ ማለት እዩ። ሕጂ ሰብ ኩሉ ክኸብር ይኽእል እዩ። ብገንዘቡ ክኸብር ይኽእል እዩ። ብትምህርቱ ክኸብር ይኽእል እዩ። ልዕሊ ማንም ነዚአን ብገንዘብን ልዕሊ ትምህርትን ዘኽብረካ ነገር ግን መንነት እዩ። መንነት ዘይብሉ ሰብ ሕሱር እዩ፣ ውዱቕ። ውዱቕ እዩ። ስምካ ምስ በሉኻ፣ ስም ኣቦኻ ምስ ጸሓፍካ ድሕሪኡ ኸ መንነትካ እያ ትመጽእ። እዚኣ ተዘይብልካ ዝንጋር እዩ። ወላ ሓደ ሰብ ክብሪ ዝበሃል የብሉን። ማስተር የብል፣ ሚልዮነር ሃልዎ፣ ገንዘብ ሃልዎ፣ ኣይሃልዎ፣ ዋላ ኣብ ህዋ እምበር መንነት ክትብልዎ ኣሎ። መንነት እያ ተኽብሮን ትሕስሮን። ንመንነት ከ መን እዩ ደኽብረልካ? ሰብ ኣይኽብረልካን። ኣነ ንነብሰይ ቅድም ኣነ ከኽብራ ኣለኒ፣ ሰብ ከኽብረኒ ትኽእል። ስለምንታይ ንዓኹም ከኽብረኩም ኣለኒ? ኣነ ክጸድቕ ኢለ ኣይኮነን፣ ክተኽብሩኒ ኢለ። ስለምንታይ ሓልየልኩም? ክትሓልዩለ ኢለ። ኩሉ ህዝቢ ኤርትራ ንዓይ ጸላም ዓይነይ። ስለምንታይ? እቲ ዓይንኹም ዓይነይ ስለ ዝኾነ እያ። ኩሉ ህዝቢ ኤርትራ ልበይ እዩ። ስለምንታይ? እቲ ልብኹም ልበይ እዩ። ንዓይ ክጥዕመኒ እምበር ንኽጸድቕ ኢለ ወይ ገለመለ ንኽፈትወኒ ለቑመጽመጽ ክብል ኢለ ኣይኮንኩ። ህዝበይ እንተኽቢረ እየ ዝኸብር ኣነ። ህዝበይ እንተፍቂረ እየ ዝፍቀር ኣነ። ህዝበይ እንተሓልየ ድሕለየለይ። ህዝበይ እንተድሒነ ኸ ድድሕን ኣነ። ስለዚ ንህዝብን ሃገርን ክንብል ከለና ናይ ነፍሲ ወከፍ ኤርትራ ኩሉ ሻዕ ክነስምረሉ ዘለና ሕድሕድ ምክብባር፣ ጸላኢ ኣብ መንጎ እዚአን እዩ ዳኣቱ። መሕብኢ እንታይ ይገብር ሽዑ? ብኣውራጃን ብሃይማኖትን ብዓሌትን ነቲ ሓድነቱ ዝተረረ ህዝቢ ብኩናት እንድሕር ምስዓር ስኢንዎ፣ ብሰማይ እንድሕር ምስዓር ስኢንዎ፣ ብባሕሪ እንድሕር ምስዓር ስኢንዎ እንታይ ይገብር እዩ? ኣብ ውሽጢ ከይኣቱ። ሕጂ እዚ ሕጂ ሲቪል ዋር ነንሕድሕድካ ቃትለካ። ሕጂ ኩሉ ግዜ ናትና ምሳይል ሓያል ስለ ዝኾነ ሃገራዊ ንቕሓት ወይ ሃገራዊ ውዳቤ ወይ ሓያል ስነ ኣእምራዊ ኣቃውማ ኣብ ሓንጎልና ስለ ዝኾነ ጸላኢ ብዙሕ ዕድል ኣይረክብን። ኣሎ ሰንከልከል ደብል እምበር ዘውድቕ የለን። ሰንከልከል ኣብለካ ንምንታይ? ግዜ መጠልካ ማለት እዩ። ንከምዚ ተጋድሎ ሓርነት ኤርትራ ዝብሎ ወዲ ኢታይ፣ ተጋድሎ ሓርነት ኤርትራ ሲ ኣብ ሰውራ ኤርትራ ሲ እንታይ ዕንቅፋት ነይሩ? ዕንቅፋት፣ ዓቢ ዕንቅፋት ነይሩ። ኣብ 15 ዓመት ናጽነትና ክንረክብ ዝግባኣና 30 ዓመት ተመጢጡ ኢልዎ። ኣብ ክንዲ ዋሕድና፣ ኣብ ሓደ ሰሚርና ንጸላኢ ክንዲ ነጥቅዕ ነንሕድሕድና ንቃተል። እዚ እቲ ዝኸፍአ ዕንወት ዝነበረ ናይ ተጋድሎ ሓርነት ኤርትራ እዩ። ምጥላም ምኽሓድ ዝነበረ። ሕጂ ኩሉ ግዜ ምስቲ ዋሕድና እንታይ ክህሉ ኣለዎ? ሓድነት ክህሉ። ሓድነት ብገንዘብ ዝግዛእ ኣይኮነን። ሓድነት ብጸሎት ዝመጽእ ጥራሕ ኣይኮነን። ነፍሲ ወከፍ ሰብ ነብሱ ክፍትሽ ኣለዎ። ዓሌታዊ፣ ኣውራጃዊ፣ ሃይማኖታዊ ክኸውን የብሉን ኤርትራ። ኣብዚ ዘለናዮ ዘመን እንታይ ዘመን እዩ? ኣዝዩ ምዕቡል ዘመን እዩ። ብኣፍካ ጥራይ ግን ኣይኮነን፣ ብርእስኻ ምዕባለ ዘለዎ ክኸውን ኣሎ። ብኣፎም ድምዕብሉ ኣለዉ፣ ብክዳኖም ድምዕብሉ ኣለዉ፣ ብጸጉሮም ሕብሪ ምልካይ ስረ ምምላቕ ድምዕብሉ ኣለዉ። ከምኡ ኣይኮነን፣ ሰብ ብርእሱ እዩ ክምዕብል ዘለዎ። ቅድም ገለ ብፖላሶ ዝማዕበላ ሃገራት ኣለዋ። ኣብ ሓንጎል ኣተሓሳስባ ግን ደየለ። ስለዚ ወዲ ሰብ ሃብቱ ኣብ ምንታይ ክኾን ኣሎ? ኣብዚ ሓንጎሉ። ኣብ ሓንጎልና ከዓ ዝኾነ ሰብ ከይኣቱ ኣንቲቫይረስ ክህልዎ ኣሎ። እቲ ኣንቲቫይረስ እንታይ እዩ? ሃገራዊ ንቕሓት፣ ሃገራዊ ውዳበ፣ ሃገራዊ ዕጥቂ። ጣንጦ ኮይና ክሳና ላምስያ ክንገብር ኣለና። እቲ ላምስያ እንታይ እዩ? ሃገራዊ ንቕሓት፣ ሃገራዊ ውዳበ፣ ሃገራዊ ዕጥቂ። ብኸምዚ ጌርካ ኢኻ ንጸላኢኻ ትከላኸሎ። ኣብ ውሽጥና ዝኾነ ሰብ ጸላኢት እዩ። ንሃገርካ ነዴኻ ትሓምያ ዲኻ? ኣዴኻ ኣይትሕመን እያ። እታ ኣደ 9 ወርሒ ኣብ ከብዳ ጌራ ዘዕበየትካ፣ 3 ዓመት፣ 4 ዓመት ንሳ ነቒጻ ከላ ንዓኻ እንዳጥበበት ዘዕበየት ኣደ ኣይትሓምያን ኢኻ፣ ዝገበረት ትግበር። ተኺኢልካ እለያ ከምቲ ዝገበረትልካ። ስለዚ ሃገር ኤርትራ ኻ ትሕመ ኣይኮነን፣ መንግስቲ ኤርትራ እውን ዝሕመ ኣይኮነን። ክንፈልጦ ዘለና መንግስቲ ኤርትራ ኣደ ኤርትራ እያ፣ ኣቦ ኤርትራ ኻ መንግስቲ ኤርትራ። ስለዚ እቲ ሃገር፣ እቲ መንግስቲ እንተዘየለ ሃገር የለን። መንግስቲ ብመንግስቲ ግን ሓዊ ሓዊ ጨኑ መንግስቲ ማለት እዩ። ነዊሕ ራእይ ዘለዎ። ናተይ ናትኩም ወለዶ ኣይኮነን ህዝባዊ ግንባር ዝርኢ። ናይ ደቂ ደቅና ብሕጂ ሰለስተ ኣርባዕተ ወለዶ ደሎ 300 ዓመት ማለት እዩ። ንድሕሪኡ ተዋሓደ የብለኩም። 300 ዓመት ንድሕሪት ቁሊሕ ዝብል ህዝባዊ ግንባር እዩ። ተዋሓደ። ኣብ ኤርትራ እንተወሓዳ እዘን ዓለማት እዘን ሃብታማት ናይ 30 ዓመት፣ 40 ዓመት መግቢ ይኽዝና ንሕማቕ ዘመን ኢለን የቐምጦ። እዛ ዝረኣኹማ ዘለዋ ሃገር ኤርትራ እንተሓመቐት ናይ 10 ዓመት ተቐምጥ እያ። ድምርጽ ከይብለኩም። ኣብ ጽንኩር ኩነታት ኣይኮነን ሎሚ ዋላ ኣብ ሳሕል ከላ። ደዲ መጸካ ምሕሻሽ ኣይኮነን። ደዲ መጸካ ምቕማጥ እዩ። ህዝባዊ ግንባር ከምዚ እዩ። ፈትልን መርፍእን ኣላጊቡ ዝኸይድ መንግስቲ። ንመጻኢ ወለዶ ዝሓስብ እቲ መስዋእትና ኸኣ ልክዕ ከምኡ እዩ። ንዑ ክድሕን ኢሉ ዝስዋእ የለን። ንመጻኢ ወለዶ ክርህዎ ኢሉ ዝስዋእ። እቶም ወለዶ መጻኢ ኸ ንሕና ኮይንና ዶ? ድሕሬና ኸኣ ደቅና ክኾኑ እዮም። ደቂ ደቅና ኸኣ ክኾኑ እዮም። ከምኡ እንዳበለ ክተኻኻእ እንድሕር ኮይኑ ኣብ ውሽጥና ዘሎ መርበብ ኩሉ ግዜ እንታይ ክኾን ኣሎ? ንዓና ጥራይ። መርበብ ኤርትራ ንኤርትራዊ ጥራይ። ዓድና ኣሕሊፍና ክንህብ የብልናን። ነንሕድሕድና ክንወናጀል የብልናን። ኣብ ነንሕድሕድና ዘሎ ምክብባር ከኣ ኩሉ ግዜ ኣነ ኣነ ክብል የብሉን ኤርትራ። ኣነ ኣነ ቀዳማይ ቫይረስ እዩ። ኣነ ዝብል ኣብቲ ግንባር ዘሎ። ኣነ ዝብል ኣብቲ ግንባር ዘሎ። ኣነ ዝብል ብግንባር ዝህረም ዘሎ ኣብቲ ግንባር ዘሎ። እሱ ከማን ከምኡ ይበለን። ኣነ ዝብል ትዕሩቕ ኣብኡ ዘሎ መንግስቲ፣ ኣኹ እሱ ከማን ከምኡ ኣይበለን። እገብር ኣለኹ ይብል፣ ሰርሕ ኣለኹ ይብል፣ ኣነ ጅግና ይብል ኣይብልን። ኣነ ኣይባህርናን። ኣብ ሶሻል ሚድያ ሕጂ ብዙሕ ይረኣይ። ብፍላይ ከምዚ ከማይ መራሓት መደብ ኣነ ኣነ ዝበሃል፣ ኣነ ተዛሪበልካ ፖለቲካ መስለካ፣ ኣነ ተዛሪበልካ ፈላጥ መስለካ። እዚ ሶሻል ሚድያ ንብዙሕ ሰብ እዩ ደጸልል። የጸልለካ። ስለ ዝተዛረብካስ ፈላጥ መስሎ ሰብ። ስለ ዝተዛረብካስ ምሁር ዝመስሎ ሰብ። ስለ ዝተዛረብካስ ተፈላጢ ዝመስለካ ሰብ። ተፈላጢ ክትከውን ትኽእል ኢኻ፣ ግን ፈላጥ ክትከውን ቅድም ጸዓር። ካብ ተፈላጢ ክትከውን ፈላጥ ክትከውን ቅድም ጸዓር። ፈላጥ ምዃን እዩ ሃብቲ። ተፈላጢ ምዃን ኣይኮነን። ፈላጥ እንተኾንካ ኢኻ ሕጂ እቲ ተፈላጥነት ናትካ ኸኣ ጽቡቕ ክኸውን። ስለዚ ሕጂ ኣብ ነንሕድሕድና ሕጂ እንታይ ምክብባር ክህሉ ኣለዎ፣ ምትሕልላይ ክህሉ ኣለዎ። ማንም ይኹን ማንም ኤርትራዊ ደምን ዓጽምን ዘለዎ ሰብ ኩሉ ሻዕ ከም ቅርንብ ዓይንና ክንከናኸን ኣለና፣ ክንተሓላሎ ኣለና። ኣብዚ እቲ ሓይልና፣ ኣብዚ ከዓ እቲ ናትና ኣፅዋር። ኣብ ዋሕድና ስምረትና ክህሉ ኣለዎ። ኣብ ዋሕድና ፅንዓትና ክህልወና ኣለዎ። ኣብ ዋሕድና ሕድሕድ ምክብባርን ምትሕልላይን። ስለዚ ሕጂ እንታይ ኢና ንብል ዘለና? እዛ ርእስና ሰማእታትና ዋሕስ ህይወትና እዮም ንዓና። ንሕና ኸ ኣብ ምእላይ ስድራ ቤትና እንታይ እጃም ኣለና? እጃምና ክንገብር እዩ ዘለና። ሄኖግ 10 ቅርሺ፣ ሄኖግ 5 ቅርሺ፣ እቲ ሓደ ቤላ ከምኡ 3 ቅርሺ፣ ኤሪ ስዊዝ ከምኡ፣ ኣበባ ምስግና ከምኡ። ገንዘብን ሓይጣትን ተዋህላላ እዩ። እንተሓመቕና ንሕና ሕጂ ን10 ስድራስ ሓደ ወርሒ ደብልዕ እንድሕር ጌርና መን መፅእ? ካብ ማና መፅእ ድዩ ዝብል? ጉንዖ ካብ ሰማይ ዝመፅእ የለን። ካብ መን ዳ? ካባና። 10 ስድራ እንድሕር ንወርሒ ኣሊናያሲ ፅቡቕ እዩ። ንዓና ኸ ሓንቲ ረፍዲ ከማን ካብ ፈየስተየና ሞሊቑ ከማን ካብ ጅባ ሳናት ይመፅእ። እንኳ ፓርኬጆ ማኪና ከማን ኣብኡ ከይእተኻላ ተኸድካ ዲኣ ኣኽለካ ኣሎ። ስለዚ ከምዚ ቦታትና እንታይ እዮም ዝብልዎ? 1000 ለሚን ን1000 ሰባት ሓንቲ ሓንቲ ጨና እየን። 1000 ለሚን ንሓደ ሰብ ግን ጾር እዩ። ስለዚ ገንዘብ ክነዋፅእ ከለና ኩሉ ግዜ ብውሑድ ገለ መለ ከይንንዕቕ፣ ዋላ ብሰናቲም፣ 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 ብሰናቲም ኣዋህሊልካ ኩሉ ግዜ ኣብቲ ሰናቲም እንታይ ይኸውን? ኩሉ ሻዕ ተዋህሊሉ፣ ተዋህሊሉ። ንኣብነት እዚኣ እንድሕር ሳናቲም ዝድውለላ ኮይና ኣነስ ኣብዚኣስ ጋዕዚ እንድሕር መሊኣ ክቆፅረን እየ፣ እተን ሳናቲም ቆፂረ፣ ቆፂረ እንታይ ክገብረ እየ? መበገሲ እያ ግን እዚኣ ፍሉጥ ክኾን ኣሎ። መበገሲያ ዕላማ እንታይ እያ? እዛ ካሳ እዚኣ ትገብራ ዘለኹ እዚኣ ንስድራ ሰማእታት እያ። 20 ሰነ ንዓመታ ክትመፅእ እያ። ወይ ኣነ ንኤርትራ ክኸይድ እየ፣ እንታይ ሒዘ ክኸይድ እየ? ሰይቲ ስዋእ ኣደ ክርኢ እየ፣ ወይ ኣቦ ክርኢ እየ፣ ወይ ክሕዝ እየ ንሓንቲ ዓመት ወይ ንክልተ ዓመት ክሕዝ እየ። እዚ ናይ ኤርትራዊ ኩሉ ሻዕ ትልሚ ክኸውን ይላቦ እዩ። ግን ብዝያዳ ገለገሌና ዝንግዕ ከይንብል መታን ከምኡ እንተገበርና ተመራፂ ክኸውን ማለት እዩ። ስለዚ ኩላህና እዚ ናይ ነብሲ ወከፍ ኤርትራዊ ጭርሖና ክኸውን ኣሎ። እሱ ከዓ ክኸውን ኣሎ ትምኒትና። ካብኡ ሓሊፍና ወፂእና ከዓ ካልእ ዋላ ሓንቲ ሓይሊ የብልና። ንፀላእትና ብኸምኡ ኢና ንስዕሮም። ከምዚ ናትና ዝገብር ኣሎ። ጃፓን ከምኡ ክገብሩ ኢኹም፣ ኡጋንዳ ከምኡ ክገብሩ ኢኹም። ህልቂት ኡጋንዳ እንታይ ይመስል? ህልቂት ናይ ሁትን ገለመለ ናይ በዓል የመን ኣሎ፣ ገለመለ እንታይ ኣሎ? ኣብ ዓለም ኣብ ዘይዕላምኡ፣ ኣብ ዘይከውን ንዝምታ፣ ንሽርፊ፣ ንዝምታ፣ ንስልጣን ዝሞተ ኢትዮጵያውያን ሚልዮናት እዮም። ኣብዚ 25 ተደመሮ፣ 28 ተደመሮ 30 ክንደይ ዓመት ተኸፊሉ? ኣብ 58 ዓመት ክንደይ ሚልዮናት ኢትዮጵያውያን ሃሊቖም? ንምንታይ እዮም ሃሊቖም ግን? ኢትዮጵያዊ ፈልጦ? ሓደ ምሁር ኢትዮጵያዊ ክዛረብ ሰሚዐ የለን። ኣብ ሰማይ ኣይስዕሳዕን ኢሉ። እንድሕር ሰሚዕኹም ኮንኩም። ኣይህውተትን ኢሉ። ሓደ ምሁር ኢትዮጵያዊ ሰሚዐዮ ሓደ ሓደ ግዜ። እዞም ኣምሓሩስ ሓደ ሓደ ግዜ ይርከቦም። ዓሰብ ናይ ኤርትራ እዩ። ብዓለም ደረጃ ዝተፈልጠ እዩ። ናጽነቶም ከኣ ሓደ ኣብ ዓራት ተሰቒሉ ታጸይሮ ኮይዱ እዩ ናጽነቱ ኣድሚጹ ረፈረንደም ኢሉ። እዞም ሃገር እዚኦም ከም ሃገር ሃገሮም ደውሓሱ ዓሰብ እንዳልካ ዜጋታት ምህላቕ ግን ካብ ሕጂ ደው ክብል ኣለዎ ኢሉ። ሓደ ዝተረድኦ ቁሩብ ሰብ ማለት እዩ፣ ዘስተንፍስ። ሕጂ ኩሉ ግዜ እንታይ እዩ? ኣብ ኢትዮጵያ ዝነግስ ዝኾነ ንግስ እንድሕር ሪኢኹም ንዝምታ ጥራይ። ንዓሰብ፣ ዓሰብ፣ ዓሰብ ናይ፣ ኣነ ደይ ሰበይትኻ፣ ደ ሰበይትኻ። ደይ ኣዴኻ፣ ደ ኣዴኻ። ኣይዴኻን እያ፣ ከመይ ጌርካ? ኤሪትራ ብትካቦ ብምጽወታ ኣይኮነትን ኤሪትራ መጽያ። ከም ኤሪትራዊ ንኤርትራ፣ ኤርትራ ክትከውን ዝኸፈለ ዋጋ ሰብ የለን። ልዕሌና ኢትዮጵያውያን ኮፍ ኢሎም ንምንታይ ክዘምቱ? ዕድመ ስልጣን ናይ ሃይለ ስላሴ ከንውሑ። ገንዘብ ሃይለ ስላሴ በዓል ስዊዘርላንድ ኣሎ፣ ስዊዘርላንድ በልዕዎ። ገንዘብ ናይ መንግስቱ ሃይለ ማርያም ዚምባብወ ኣሎ፣ ዚምባብወ በልዕዎ ኣሎ፣ እሱ በልዑ ኣሎ፣ ስጋ ሕጂ። ገንዘብ ናይ መለስ ኣበይ ኣሎ? ጓል መለስ ትሸነሉ ኣላ፣ ጽርግያ ጽርግያ እንዳኸደት ትሰኽረሉ ኣላ። ገንዘብ ደቂ ፀሃየ ከመይ ኣሎ? ከምኡ። እዚ ንምንታይ እዩ ሕጂ? ንዕድመ ስልጣንን ገንዘብ ንምግባትን እምበር ንሃገር ኤርትራ ኾን። መንግስቲ ኤርትራ ሓደ ንጹር ራእይ ዘሎ። ንጹር ራእይና ኸኣ ናትና ኤርትራውያን። ራእይና እንታይ እዩ? ኩሉ ግዜ ራእይና ሓደ ዘይቅየር እዩ። ንናጽነትን ንልእላውነትን ኤርትራ ዋጋ ምኽፋል ጥራይ። ካብዚ ወጻኢ ዝኾነ ይኹን ኤርትራዊ ደምቂዕ ድብል የብሉ። ንምጽወታ ንትካቦ ኢሉ ደምቂዕ ድብል የለን። ራእይና ንጹር እዩ። እስኻ ንናጽነትን ልእላውነትን ግን ክቡር ዋጋ ምኽፋል። ከፊልና ንኸፍል ከኣ ኣለና። ስለዚ ኣብዚ ሕጂ ንሕና ክንሪኦ ከለና ዋላ ትከፋፍላ ናይ ሰማእታትና ንሕና ከምዚ እዩ። ስለዚ ኤሪትራ ብደምን ዕፅምትን ዝተኸለለት እያ። ነቶም ደምን ዕፅምትን ገይሮም ከሊሎምና ዘለዉ ኣፍ ልብና ነፊሕና እልል ንብል ዘለና ወይ ንስዕስዕ ዘለና ዋጋ ዝተኸፍሎ ከቢድን ረዚንን ምዃኑ ፈሊጥና ንሕና ከዓ ገለ ነቶም ስድራ ቤታቶም ኣለኹልኪ፣ ኣለኹልካ ኣቦይ፣ ኣለኹልኪ ኣደይ፣ ሓብተይ፣ ሓወይ፣ ጓለይ እንተኢልናዮም ናይ ብሓቂ እንታይ ይስምዓና? ሓይሊ ፍናን ይስምዓና። ሓይልና ንፍናናን ክብ ክብል ተኮይኑ ከዓ ገለ ዋላ ሳናቲም ወስ ክንብል ኣለና። ሕጂ እዚ ሳናቲም ወስ ምባል ኩሉ ግዜ እንታይ እዩ? ሓደ ሓደ ግዜ፣ ንዓና ብዙሕ ክኸውን ይኽእል እዩ ምስቲ ዘለና ሽግር። ብፍላይ ኣብ ኤውሮጳ ዘለና ንፈልጦ ኢና እቲ ናብራ ኩላህና። ግን ካብ ብዙሕ ብዙሕ ይእከብ። ካብ ብዙሕ ብዙሕ እንድሕር ተኣኪቡ ከዓ ብዙሓት ከዓ ሓበን ዘለዎ ግርማ ዘለዎ ከዓ ረድኤት ትረድእ ማለት እዩ። ሕጂ እዚ ንመንግስቲ ወይ ንገለ ንገለ ገለ ይኮን። ገለገለ ኣቦታትና ለባማት እዮም ኣብ ኤርትራ። ተስካር ካብ ዝገብሩ ንማዕኸን ሰማእታት ይወፍዩ። 10,000፣ 20,000፣ 30,000፣ 50,000፣ 100,000። ሕጂ እቲ ወለዶ ናይ ኤርትራ ወይ እቲ ባህሊ ናይ ኤርትራ ራእዩ ሰማእታትና ማዕረ ክንደይ ክቡራን ምዃኖም። ኣብ ውሽጢ ኤርትራ ከማን ዘለዉ ትፈልጡ ዲኹም? ኣብ ውሽጢ ኤርትራ ዘለዉ ኤርትራ ኣብ በዓል ተሰነይ ሪኢኹም ዶ? ነቶም ምንኣስ ሰማእታትና ዝኾኑ ስንኩላትና ካብቲ ማዓስከር ደንደን ኣውፂኦም ገዛውቲ ሰሪሖም፣ ቪላታት ሰሪሖም ክወልዱልና ክዝምዱልና ኣብ ዝኸፉ በሉልና፣ ኣብኡ ሕሸና ምስ ህዝብና ዝበሉ ህዝቢ ይሰርሓሎም ኣሎ። ሕጂ ከምዚ ዓይነት ክብሪ ኣብ ተሰነይ ከምኡ እንድሕር ሰራሕ ንተሰነይ ግን ተሰነይ ዝገበራ መን እዩ? ሶ እንታይ ዳ ሓደ እግሮም ሓደ ኢኖም ኣብ በዓል ተሰነይ ዘሎ ሬሳ ናይ ወያነ እኮ ብደውዘር እኮ እዩ ኣብ ሓደ ተኣኪቡ ዘሎ ሰብ ምሕላፍ ከልዩ። ዋጋ ዝተኸፍለልካ ዋጋ ከዓ ክኸፍል ኣሎ እቲ ህዝቢ። ስለምንታይ ኣለናልኩም ክንብል እንድሕር ኮይና ንሕና ኣለና ዘይብልና ኣይመስል። ኤርትራዊ በዓል ጸጋይ ኣብ ድኸደ ኮይኑ ኤርትራዊ ክፍጠር ከሎ ብተፈጥሮኡ ለዋህን ቁኑዕን እንድዩ። እግዚኣብሔር ካብ ሙሴ ወይ ከዓ ረቢ ተሸጊሩ ቆርባዕባዕ ኢሉ ዝሓልፎ የለን ኤርትራዊ። ጉንዖ ማና ክልምን ኢሉ ጽርግያ ጽርግያ ዝኸይድ የለን ኤርትራዊ። ብተፈጥሮ ኣክቲቭ እዩ። ብተፈጥሮ ከዓ ዕድሉ ከዓ ጽቡቕ። እዚ ናይ ዕቑባ ኣብ መንእሰያት ኤርትራ እንተሪኢኹሞ እዚ ናይ እግዚኣብሔር እዩ። ንዕኦም ንሳቶም ካልእ መስሎም ፖለቲካ፣ ግን ትዕድልቲ ናይ እግዚኣብሔር እዩ። እስያስ ተጋሲስኒ፣ ውጩ ተጋሲስኒ ኢልካ መንበሪኻ ናይ ዘለኣለም ብድቅስካ ንብሩኻ በዛ ረሳሕ መልሓስካ። እዚ ትዕድልቲ እዩ። ሓሲኻ ኢኻ ትነብር ኣብ ኤውሮጳ። እቲ ዘመን ናይ ሓሶት እዩ። ግን ኩሎም ሓስዮም ምዃን ደኣብዮም ኣለዉ። እዞም ጎረቤትና ንሪኦም ኩሎም እዞም ከባቢና ሓሲኻ ምዃን ደኣብዮ ኣሎ። ዋላ ዝተዛረብካ ኢኻ ዓንዲ ወርቁ ተፅሒፍልካ እግዚኣብሔር ወይ ከዓ ረቢ ኣላህ ፅቡቕ እዩ ንምባል እንዴ። ስለዚ ኣጆና ኣይንሕመቕሞ። ምናልባት ክትብልዎ ትደልዩ ነገር ተሎ ንዓኹም ቅድም ዕድል ክህበኩም። ሃይ ክትብሉኒ ትኽእሉ ኢኹም። ዝኾነ ኢሂን ምሂን ንበሃል። ዘይተረዳእኩም እንተሎ ከዓ ኣብዚ ናይ ኣካውንት ነገር፣ ኩሉ ሻዕ፣ ንዝምልከቶ ኣካል ክትሓትዎም ትኽእሉ ኢኹም። ንዓይ እውን ክትሓትኒ ተደሊኹም ከዓ ኣብ ምንታይ ደረጃ በፂሕና ግን ገና እዚ 20 ሰነ ስጋዕ ዝውዳእ ዝኾነ ፀብፃብ ኣይነግረኩም እየ። ግን ከምቲ ዝደለናዮ ከይድ ከም ዘሎ ግን በዛ ኣጋጣሚ ክሕብረኩም ደሎ ከምቲ ዝደለናዮ ከይድ ኣሎ። ስለዚ እዚ ይመስል ምናልባት ጀጋኑ ዓጢቓ ዘዕጠቐት ኣብ ጎኒ ብጾታ ኣብ ዝኾነ ህሞት ዕድመ ንእስነታ ንሃገር ዝሃበት ኣብ ኲናት ኣብ ማእቶት ዋዕሮ እያ ዝኾነት። ኣየዎ ሓሊፉ ክንደይ ድያ ሰጊራ ገልጠምጠም ሓፃዊን ሽግር ምስ መከራ ፈቐዶ መሓይር መግረፍቲ ተፃዊራ ምስጢራ ዓቂባ ብኳሪንቲ እንዲሓሪራ ሕቂፋትና ኸይዳ እዛ ውቅብቲ ባንዴራ። ክቡራት ኣዴታተን ኣዴታት ክቡር ስልማተን ዋላ ትሕዛ ብወርቃዊ ቅናተን ኦኬ። ዝርካበን ነጊፈን ናይ እግረን ናይ ኢደን በኽሪ ሕሳስ ልደይ መትኒ ውሉደን ገለ ከየትረፋ ወፍየን እየን ንሃገር። ስልማት ቃል ኪዳን ብቃል ኪዳን ክሰጋገር፣ ቃል ኪዳን ሃገር ክትካእ ብቃል ኪዳን ሃገር፣ ቃል ኪዳን ሓዳር ክትካእ ብቃል ኪዳን ሃገር፣ መርዓት ካብ ሕፅኖት ናብ ቃልሲ ክትፅምበር ዘስደምም ታሪኽ እዩ ነናይ ሰዓ ዝንገር። ዘኪርካ ኣይወዳእን እዩ ክንደይ ኢልካ ክንገር። እስከ ንሕተተን ብትዕግስቲ። ኣሕመድ። መርሓባ ክቡር ብጻይ ሄኖክ። መርሓባ ኣሕመድ፣ ከመይ ውዒልካ? ከመይ ኣምሲኻ? ሄሎ ኣሕመድ። ኣምሲኻ ደሓን ዶ? ሄሎ። ኦኬ፣ መስመር ኣይሰምዓካን ጸኒሐ። ቀጽል፣ ቀጽል። ሕራይ፣ ከመይ እሞ ደሓን ዲና? ኩሉ ሰላም እዩ፣ ሰላም፣ ሰላም። ንስኻ ብወገንካ? ሰላም በለለይ እሞ መደብ ደቂ ሓደ ልቢ። ሕራይ፣ ሰላምታኻ ጣዕሙ ኣለዉ። ብመጀመርታ እንኳዕ ኣብዚ ክቡርን ረዚንን ሓላፍነት ናይ ኩላትና እጃምና ኣብጽሓና ክብል ይፈቱ። ክብርን ሞገስን ንዘለኣለማዊ ዝክሪ ንሰማእታትና ይኹን። ኣሜን። ብምቕጻል ኩሉ ግዜ መስመርካ ሕማቕ ኣሎ። ተጸበይቲ ረድኤት መስመርካ ኣይስምዓን ኣሎ ብጻይ ኣሕመድ። ኣሕመድ፣ ኣይንሰምዓካን ኣለና። እወ፣ እወ፣ ትሰምዓኒ ኣለኻ? ኣይስማዕን ጸኒሕካ፣ እስኪ ተዛረብ። ሕራይ፣ ኣነ እስኪ እንታይ ክብል ደልየ መስለካ፣ ብሕጽር ዝበለት፣ እቲ እጃምና ሲ ዝኾነ ነገር ኤርትራዊ ካብ ኤርትራዊ እዩ ዝረኽቦ። ካብ ሕብረት፣ ካብ ኣፍሪቃ ኣይኮነን ዝረኽቦ፣ ካብ ኤሮፓ ኣይኮነን ዝረኽቦ፣ ካብ ኤርትራዊ እዩ ዝረኽቦ እሞ፣ ስለዚ እዚ ጀሚርናዮ ዘለና ተበግሶ፣ ጽቡቕ ተበግሶ እዩ። ኢደይ ኢድካ ንበል፣ ንቕድሚት ንመርሽ ክብል ጥራይ እየ ዘልየ እምበር ካልእ ዝምልኦ የብለይን። ክብርን ሞገስን ንሰማእታትና ይኹን። Thank you. ኢደይ ኢድካ ኢልና ጥራይ ነታ ኣበጊስናያ ዘለና ንዓኣ ብኣ ክንዕወት ተስፋ ገብር። ምኽንያቱ ኤርትራዊ ካብ ኤርትራዊ እዩ ዝረክብ። ካብ ዝኾነ ነገር ስለ ዘይረክብ፣ እቲ ንረኽቦ ከዓ ንሕና ባዕልና ስለ ዝኾንና፣ ባዕልና ብረሃፅናን ብደምናን ስለ ዝኾነ፣ ስለዚ ነፍሲ ወከፍ ሰብ ኢደይ ኢድካ ተባሂልና ነፍሳ ቆፎ ናይ ሰንደቕ ዕላማና ናይ ሰማእታትና መብጽዓና ዝኾነት ንዓኣ ነሰስን። ክብርን ሞገስን ንሰማእታትና ይኹን። ወትሩ ዓወት ንሓፋሽ። ዓወት ንሓፋሽ። Thank you. ሕራይ፣ ካልኦት ትብልዎ ነገር ተሎ? ኣይበሉኒ። ትድማላለሽ ግዜ ትድማላለሽ፣ ትድማላለሽ ግዜ ትድማላለሽ። ክንደይ ከምኡ ተድሰማበር፣ ክንደይ ተድሰማበር። ሕጂ ማይ ምበለንን ድኻም ኣይተሰማዓንን። ሕጂ ማይ ምበለንን ድኻም ኣይተሰማዓንን። ከመይሲ ነዚ ህዝቢ እዚ መስዋእቲ ንዘለኣለም ይኹን ናተይ በዓቲ፣ ኣይምሰልቸወንን ነይሩ እናሻዕ መስዋእቲ። ኣይምሰልቸወንን ነይሩ እናሻዕ መስዋእቲ። እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንዳ ኮይነ ንኸይመላለስ ብሕጊ ተፈጥሮ ተቐይደ። ዳባሃብክዎ ምትሰአይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንብዓት ይኹን። ስለዚ ገዝመይ ምንካተ መብራህቱ፣ thank you, thank you, thank you። መፂእኒ ኣሎ ዝሰደድካዮ፣ መፂእኒ፣ ተቐቢለ ኣለኹ። ተቐቢለ ኣለኹ። Thank you መብራህቱ። ሰዶ እየ ደሓን ናብ ብፀይቲ ረሃዋ ከማን። ሶሪ፣ ሓንሳብ ነው ከብለኩም እየ። ኦኬ። Thank you መብራህቱ። ኦኬ። ዝኾነ ግጥሚ ተለኩም ከማን ዌልካም። ተድማላለስ፣ ተድማላለስ፣ ግዜ ተድማላለስ፣ ደመይ እውን እናሻዕ ተድፈስስ፣ እቲ እንታይ እውን ከምኡ ተድሰባበር፣ ዕጅብ ኣይምበለንን፣ ድኻም ኣይምተሰማዓንን፣ ዕጅብ ኣይምበለንን፣ ድኻም ኣይምተሰማዓንን። ወጋቢ ተደማማ ነዚ ተረዲኺ፣ እተኽዮ ጽንዓት ናይ ቀደምኪ፣ እተኽዮ ጽንዓት ናይ ቀደምኪ። ኣብ ገሃነም ኣይኮንኩን ሰፊረ፣ ቆልዓየ ዝብል ዘለኹ። ኣብ ገሃነም ኣይኮንኩን ሰፊረ፣ ወጃዕየ ዝብል ዘለኹ። እንታይ እሞ ሰብ እንተኾይነ፣ ንኸይመላለስ ብሕጊ ተፈጥሮ ተቐይደ። እንታይ እሞ ሰብ እንተኾይነ፣ ንኸይመላለስ ብሕጊ ተፈጥሮ ተቐይደ። እንዳበሃብክዎም ንግሰይ ተኾኒነ፣ ስለዚ ገዝመይ ዕልልታ ደኣ እምበር ንዓቢ፣ ስለዚ መስዋእተይ ሓወልቲ ደኣ እምበር፣ ስለዚ ገዝመይ ዕልልታ ደኣ እምበር ንዓቢ፣ ስለዚ መስዋእተይ ሓወልቲ ደኣምበር፣ ስለዚ ንማይ ዕልልታ ደኣምበር። ሜሮን ሃይ በለኒ፣ ኣብቲ ፕራይቨት ዝሰደልካ ኣካውንት ኣለና። ኣካውንት ኣለና እንዲ ሜሮን በረኸት፣ ሃይ በለኒ ኣብቲ ፕራይቨት ክህበካ ኣካውንት ብኡ ትሰዶ። ሜሮን በረኸት ሃይ በለኒ እሞ ኣካውንት ክህበካ እየ፣ ናብኡ ትሰዶ። እንታይ እሞ ገበረ ግዜ ኮይኑ ተዓዚሉ ዓዲ ኩሉ። ዝኽሪ ንዓኹም ስውኣትና፣ ዘልኣለም ኢኹም ናብ ልብና። እዛ ዝሓለፍና ምድረ ባሕራ ክንብለኹም ኣይትብልና። ስቅያት በዚሑ ቃልሲ ተናዊሑ፣ ንስለይ ስለኹም ወፊዋ ተርሑ። መስገበል ኣራዊት ነይራታ ህይወቱ። ኣራይ ግጥመላትኒ ክበካ እየ። ኤምቢ ሙሴ፣ ዌልካም። ሜሮን ኣበይ ኢኻ ዘለኻ? ሜሮን በረኸት ኣበይ ኣለኻ? ዘለኻዮ ቦታ ሓብረኒ እሞ ነግረካ እየ። ሄሎ። መርሓባ መብራህቱ ሙሴ ዋላ ኤም። መብ ሙሴ፣ የ። ኣራይ፣ ከመይ ኣለኻ? ከመይ ኣለኻ? ደሓን ዲኻ? ከመይ ትኸውን? ሰላም እዩ ሓቢቢ፣ ሰላም፣ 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 ሰላም። ሕራይ፣ ግጥሚ ኣለኒ ኢልካ። ንእሽተይ ኣለሃኒ ግጥሚ እሞ። ወልካም። በቃ ሕራይ፣ ንግል። ኦኬ፣ ቀጽል። ጅምር? ጀምር፣ ጀምር። ኦኬ። መዓልቲ ዝኽርን ሓበንን፣ 20 ሰነ መዓልቲ ዝኽርን ናፍቖትን፣ 20 ሰነ መዓልቲ ሃረርታን ዘተን፣ 20 ሰነ መዓልቲ ቃልን መብጽዓን፣ 20 ሰነ መዓልቲ ሕልናን ርእሰ ምንቃፍን፣ 20 ሰነ መዓልቲ ፍተሻን ህላዌን ጥልመትን፣ 20 ሰነ ርክብ ብሕልናን እሂን ምሂን፣ 20 ሰነ ንስሓን ሕሉፍን መጻእን፣ 20 ሰነ መዓልቲ ንብዓትን ሓበንን። እወ፣ እዛ ዕለት እዚኣ ጦብላሕታ ኣለዋ ረዚን ዝኽሪ፣ ጾር ኣለዋ ረዚን ሕድሪ፣ ሓበን ኣለዋ ረዚን ክብሪ፣ ናፍቖት ኣለዋ ረዚን ፍቕሪ፣ ጽንዓት ኣለዋ ጽንዓት ልብዓት ወፍሪ። እቲ ሕድሪ ኣብ ድሮ ዕረፍቱ ዘቃልሖ፣ ገንሸል ኮይኑ ንሕሰምና ዝፈትሖ፣ ዓወት ንሓፋሽ እናተሳሕለ ዝጨርሖ፣ ለካ ነዚ ነይሩ ንዘርኣለም ዝኾነና ምርሖ፣ ከም ንፈጣሪ ንድሕሪ ጥልመቱ እንፈርሖ፣ ዝኽሩ ኣብ ልብና ኩሉ ተጊህና እንሰርሖ፣ ብመስዋእቱ ምሂርና ማዕጾ ሰላም ክንኩሕኩሖ። ድሕሪት ተመሊሰ ክዝክሮ ሎሚ፣ ኣብቲ ምፍጣርካ ዝጽልእ ናይ ቦምባታት ረጽሚ፣ ጽጥሕ ኢልካ ኣብ ቅድመይ ተበጂኻ ኣካልካን ክደሚ፣ ብደምካ ዘበሰርካ ናይ ቃልስና ፈጽሚ፣ ብሓደ ኢና ኔርና ኣብቲ ናይ ሓባር ሰጉሚ። እወ፣ እዛ ዕለት እዚኣ ጦብላሕታ ኣለዋ ረዚን ዝኽሪ፣ ጾር ኣለዋ ረዚን ሕድሪ፣ ሓበን ኣለዋ ረዚን ክብሪ፣ ናፍቖት ኣለዋ ረዚን ፍቕሪ፣ ጽንዓት ኣለዋ ጽንዓት ብልምዓት ወፍሪ። ታባ ፍጻሜታት ትግሬቶ ማዕሙቕ፣ ደይብ ታባ መግዛእቲ ንጸላኢ መጭነቕ፣ ውረድ ሩባ ኣልጌን ናይ ህንዱዳት ማሕኑቕ፣ ኣውራ ታባ ሰማይ እቲ ግርማ መልሕቕ፣ እቲ ግንባር መልሕቕ። እዝከረኒ ኣብ መፋጢቶ ታባ ወዲ ገብሩ፣ ያኢ ተለቢሙለይ ንገረገር ኣቋሪጮም ተረኺቡ፣ ኣሎ ዝበሃል ኣጽዋሩ ስዋዕ ኣኻኺቡ፣ ወደይ ኣቑጽልቲ እምበር ሰባት ዶ ከምዚ ምረገፉ? እወ፣ እዛ ዕለት እዚኣ ጦብላሕታ ኣለዋ ረዚን ዝኽሪ፣ ጾር ኣለዋ ረዚን ሕድሪ፣ ሓበን ኣለዋ ረዚን ክብሪ፣ ናፍቖት ኣለዋ ረዚን ፍቕሪ፣ ጽንዓት ኣለዋ ጽንዓት ልምዓት ወፍሪ። ኣብ ታባታት ሽግለት ማይ ከላሽን፣ ኢድ ብኢድ ቦምባታት መሬት ተቐይሩ እቶን፣ ፍሽኽ ትብል ትዕልል ከም ኣባ ጓይላ ትእመን፣ ንመስዋእቲ ትብህጋ ነዛ ሓመድ ክትድፈን፣ ከም ዘይወዲ ኣዳም ወድ ንሞት ዘርኣለም ትሃድን፣ ስለ ሃገር ህዝብን ናይ ብሉጻት መድሕን። ብሓደ ኢና ኔርና ሎሚ እንክዝክሮ፣ ኩናት ኣጎት ማህነት ኣብቲ ደቃይቅ ክንሰግሮ፣ ኣብቲ ኣጻምእ ጎላጉል ክራይ ነቲ ምረት ክንዕምሮ፣ ምድምሳስ ውቃው እዚ ንመጻኢት ኤርትራ ዘበሰሮ፣ ተበጂኻ ሰለና ነታ ንሕና እቲ ህይወት ክንነብሮ። በሉ ንህዳእ እሞ ክልተ ግዜ ንሕሰብ፣ ስለ ኣበሳና እኮ እዩ መኺቱ እቲ ብሉጽ ሰብ። ንዕልል ምስ ሰማእታት ብሕልና ንላዘብ፣ ብመንፈሱ ንመላለስ መንፈስና ንኽዓግብ። እወ እዛ ዕለት እዚኣ ጦብላሕታ ኣለዋ ረዚን ዝኽሪ፣ ጾር ኣለዋ ረዚን ሕድሪ፣ ሓበን ኣለዋ ረዚን ክብሪ፣ ናፍቖት ኣለዋ ረዚን ፍቕሪ፣ ጽንዓት ኣለዋ ጽንዓት ብልምዓት ወፍሪ። ግን ምናልባት ናብራ ኮይንና እንተሰፈርና ስደት፣ ቆርበታ ጻዕድዩ እንተወቀረ ህይወት፣ ጌና ጾር ኣለና ኣብ ዝባንና ጾር ሰማእታትና፣ ኣብ ኣሰሩ እንተሊና ነፍስና ንሕደት። ከመይሲ ከይንርሕቕ ምስ ረሓቕና፣ ከይንዝንግዕ ነዚ ከቢድ ጾርና፣ ከይንጠልም ንሕድርና፣ ትማል እኮ ብሓደ ኢና ኔርና። ሎሚ ዘርኣለም ወትሩ ኣብ ልብና፣ እወ ወትሩ ኣብ ልብና፣ ብመንፈሱ ኢና እንመላለስ ዘለና። ስለ ሃገር ህዝብን ንዘርኣለም ዝኾነና ምድሕን፣ እንሆ መስዋእትና ንወለዶታት ሓበን። እሞ እዚ ሰማእቲ ደኣ እንተ ደኣ ኮይኑ ውዕለቱ፣ ኣብ ስደት ዘለና ደኣ እንታይ እዩ ንዓምን ስልዩ? ንሕሰብ እሞ ብሕልና ንላዘብ ምስኡ፣ ነነፍስና ንሕተት፣ ኣሎና ዶ ብሓቂ ንኸፍል ጻምኡ? እወ ነነፍስና እሞ ንሕተት። ክንደይ ኢና ተጸሊና ሕቖና ብግዝያዊ ጽልዋ፣ ዓለም ብሰላም እምበር ብገንዘብ ደኣ እንታይ መቐረት ኣለዋ? ንስለ ገንዘብ ዘጥፋእናዮም ኣሕዋት ሰላም እናሃረፍዋ፣ ሃገር ደኒና ክትነብዕ ሰኣን ዝሕልዋ፣ ካን ክንበታተን ሕሰም ከንጸላልዋ፣ ጓሓሉ ብናተይ ናትካ ክመናንዕዋ፣ ዓገብ ሕድሪ ኣለና ክንፍጽም ናይ ሰማእቲ ለበዋ። ዝኽርን ክብርን ንሰማእታትና፣ ዓወት ንሓፋሽ። የቐንየለይ። Thank you መብ ሙሴ። ኣነ እውን ብስመይ ብስም ኩሎም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ብጻሕኻ የቐንየለይ፣ ኣዝየ የመስግነካ። Thank you። የቐንየለይ። ሕራይ። Thank you። ዋላ ግጥሚ ተለኩም እውን welcome። ሕራይ። ኦኬ፣ ሕራይ፣ ነጎይ ክረኽቦ እየ። ኦኬ፣ ኦኬ። ይበቃ ኣለኹ። ታኬ ተረዲእኒ። ኦኬ፣ ተወሳኺ። ብፀይቲ ተወሳኺ እየ ዝሰደልኪ ዘለኹ። ካብ ኩሉ ንፁር ሴፍ ግበርዮ፣ ኣብ ስራሕ ስለ ዘለኹ። ብፀይቲ ረሃዋ። ሕራይ። ኦኬ። ካልእ ምናልባት ግጥሚ እንተለኩም ወይ ትብልዎ ነገር እንተለኩም፣ ግዜና ኣብ ምእኻሉ ገጹ ከይድ ስለ ዘሎ። ራይ። ተዘየሊኹም፣ ምናልባት፣ እዚ ዘለናዮ ወርሓት ረዚን ወርሓት እዩ። ከቢድ፣ ረዚን፣ ክቡር ካይ። 20 ሰነ። 20 ሰነ ንኤሪትራውያን፣ ቅድሚ 20 ሰነ ነብዕሎ 24 ጉንበት እዩ። 24 ጉንበት ግን ጓል 20 ሰነ እያ። ምኽንያቱ 20 ሰነ ዝተኸፍሉ ወይ ዝተኸፍሉ ወይ ብኡ ዝዝከሩ እንተዘይክፈሉ እታ 20 ሰነ ኣይምስተወልደትን። ስለዚ ኣዲኣ ን24 ጉንበት 20 ሰነ እያ። መን ካብ መን ዓቢ? በኹሪ 20 ሰነ፣ ምንኣሳ ኸዓ 24 ጉንበት። ምኽንያቱ ውላድ ናታ፣ ህያብ ናታ፣ ናቶም ዋጋ ዝተኸፍለ፣ ናቶም ጅግንነት፣ ናቶም ስንክልና ዝተኸፍለ እዩ 24 ዓንቢቡ ወይ ከዓ በሪሁ ንብል ማለት እዩ። 24 ጉንበት ክንብል ከለና ንዓና ንኤሪትራውያን ሓድሽ ህይወት እዩ። እምቢ ኣይግዛእን ዝበለ፣ ነርዑት መግዛእቲ ዘይተቐበለ፣ እዚ ንሪኦ ዘለና ኣርካን ገድሊ 20 ሰነ ዝተኸፍለ እዩ። እምቢ ኣይግዛእን። ኣርዑት ናይ ጸላእቲ ኣብ ክሳደይ ኣየንብርን። እንታይ ዳ ክቡር ዋጋይ ደኣ ከፍል። ስለዚ ኣዴታት ኤርትራ ኣብ 9 ወርሒ ክሓርሳ ዝግበአን ብሳንጃ ኣብ 7፣ 8፣ 6 ወርሒ እናሓረዱ እዮም ዝቐድወን ነይሮም። እዞም ሕጂ ብማጻደቑ ዘለዉ ገለ ደቂ ምልሻ ስርናይ፣ ገለ ደቂ ምልሻ ዘይቲ፣ ገለ ከዓ ደቂ ከምዚ ንብሎም ዘለና ካብ ቆንዶም ካብቶም ሻንቅላ ማንቅላ ዝተወልዱ ማለት እዩ። ኣዴታት ኤርትራ ከምቲ ጽንዓተን ንዐን ክወዳደር ዝኽእል የለን እምበር 30 ዓመት መግዛእቲ ናይ ዝኾነ እንድሕር ሪኢኻ ክንደይ ምስ ተወልዱ ዝበዝሑ እንድሕር ሪኢኹሞም ሕጂ ክስቶ ኣነ እኮ ኤርትራዊ ኣብ ኤርትራ ተወሊደ ኣነ ካልኣይ ዙርያ ኣርባዓይ ዙርያ ይብለካ። ኮለል ኢልካ እንተኸይድካ ግን ወይ በብኡን ወይ በዲኡን ስመ ፍለስ እዩ ትኽኢልካ ትረኽቦ ማለት እዩ። ለካ ትብል ሽዑ ምልስ ኢልካ ንድሕሪት ማለት እዩ። ስለምንታይ ነዲኻሲ ጦብ ኣይንከስን። ኤርትራዊት ኣደ ክልተ ግዜ ክትሓዝን ኣይትዕድማን ኢኻ። ዝኾነ ኤርትራዊ ንኤርትራ ከይሸጣ ኣብ ዋጋ ዕዳጋ ዝእቱ ብቑዕ ፅሩይ መንነት ኣለዎ ድብል ኣነ ብህይወተይ ካሪኦ ከለኹ ፍፁም የለን እየ ድብል ኣነ። እንተሎኸ በዘን ዘይቲ ዝተወልደ ዝዓበየ እንተሎኸ ቤት ፅሕፈቱ ኣብ ክሳዱን ኣብ ከብዱን። መንነት እኮ ኣብ ሃገር ዋጋ እኮ የብሉን። መንነት ወረቐት እኮ ይኮሙ የጂ ትርጉሙ እንድሕር ዘይትፈልጦ ክላ ዝያዳ ወረቐት እንድያ ኢለያ እጂ ኣነ እዛ ጁባይ ትኣቱ ሓንቲ ንእሽተይ ወረቐት ዕፅፍ ኣቢላ ኣነ እኮ ኤርትራዊ እየ። እዛ ኤርትራዊ መንነት ክትወሃበካ ከላ ግን ክቡር ዋጋ ከም ዝተኸፍላ፣ ደምን ዓፅምን ተኸፊልዋ ከም ዝተዋሃበትካ፣ ልዕሊኣ ክተኽብሮ ከም ዘይብልካ፣ ነዛ ክብርቲ እዚኣ ክቡር ዋጋ ክትከፍለላ ከም ዘለካ ኢኻ ትወሃብ እምበር ንሓላፊ ፅርግያ መንነት ኣይወሃብን። ንሓላፊ ፅርግያ ኣይወሃብን። ዋጋ ኣይከፍለላን። ኣማፃፅኣ እውን ኣይፈልጣን። መንነትና ኩሉ ግዜ እዚ ደረቕ እዚ ብላዕሊ ዘሎ ኩሉ ግዜ ከም እንታይ ገይርኩም ስርዎ? ከም ዓፅሚ ሰማእታት ገይርኩም ስርዎ። እዚ ዓፅሚ እቲ ውሽጢ ዘሎ ኩሉ ቀለም ከዓ ደም ናይ ሰማእታት። ካብ ጃፓን ዝገዛእናዮ ቀለም የብልና ዋላ ካብ ኣሜሪካ ተፃሓይፉ ተፀንቂቑ ዘይውዳእ ቀለም ደም ሰማእታት እዩ ናትና ኩሉ። ስለዚ መንነት ኤርትራዊ ምናልባት ኣብዚ 30 ዓመት ኣዴታት ኤርትራውያን ስለ ዝኾና እምበር 30 ዓመት ንሕና ነዞም ጎረቤትና ገዚእናዮም እንተንኸውን ሓደ ኤርትራዊ 30,000 ወልድ ኣብ ሓንቲ ለይቲ ወልድ እዩ። ምኽንያቱ በጀካ ዌልካም ካልእ ዝበሃል ነገር የለን። ምኽንያቱ እሰን ከምኡ እየን፣ ወተሃደር ከዓ ከምኡ እዩ። ወተሃደራት ዝነበሩ ግን ኤርትራዊት ኣደ ካብ ነዚኦም ክሳደይ ሴፍ፣ ካብ ነዚኦም በዚያ ክሳደይ ምሕራድ፣ ካብ ነዚኦም ምስ ደቀይ ምጥፋእ። እንድሕር ርኢኹሞ ኣብዚ ደርከብናሉ እኳ ጥራይ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ዝረኣኹሞ ኤርትራዊት ኣደ እንታይ እያ ትገብር? ምስ ደቃ እያ ተጠቓሊላ ዕርግ ትብል። ድሕር ርኢኹሞ ኣብቲ ወራራት ህዝቢ እኮ ተርፍ እዩ። ህዝቢ ግን ናትና ኣይተርፍን እዩ። ኣብ ዓለም ህዝቢ ምስ ዝመፀ መንግስቲ ይተርፍ። ኤርትራዊት ኣደ ግን ከምኡ ኣይኮነትን። መንከሽከሽ ኣይተልዕል፣ ሰንኮሎ ኣይተልዕል። ደቃ ብግስ እንድሕር ኢሎም ብግስ ምስኣ፣ ደቃ ኣብ ዘለዋስ ምስኦም ኣለ እንድሕር ርኢኹም። ስለምንታይ ዘይትተርፍ ኣብኡ? ገባር እንደ እንታይ ከይንገብረን ከምኡ ዝበሃል ኣብ ኤርትራዊት ኣደ ይሰርሕ። እቲ ድመፀ ይምፃእ መዓት ምስ ደቃ። እሳ እውን ኣይትማረኽን እያ። ስቢል ኢላስ ንፀላኢ ኢድ ኣይትህብን። ዋላ ሕሙምካ ብዓረብያ ሒዝካ ኢኻ ትኸይድ። ኣብ ካልእ ዓለም ኣሎ? የለን። እንታይ ዘርእየካ እዚ ሕጂ? ኤሪትራዊት ኣደ ንጸላኢ ኢዳ ከም ዘይትህብ፣ ንጸላኢ ዘይትሰግድ ምዃና እዩ ዝሕብረካ። ስለዚ ምናልባት ኣብዚ እንድሕር ሪኢኹሞ ኣብዚ ናይ ዝሓለፍናዮ 9 ዓመት፣ 10 ዓመት ንበሎ ወይ 28 ዓመት ንበሎ፣ ሕራይ ደሓን ብዝያዳ ግን ኣብዚ ነውፂ ራብዓይ ወራር ዝተጀመረሉ፣ ራብዓይ ወራር ግደፍዎ እቲ ናይ ቀዳማይ ካልኣይ ሳልሳይ፣ ራብዓይ ወራር እቲ ዝኸፍአ ዝነበረ ማለት እዩ። 10 ዓመት ገይሩ ኣሎ ራብዓይ ወራር ካብ ዝጅምር ብውሕዱ፣ ወይ 15 ዓመት ገይሩ ኣሎ ንበሎ ራብዓይ ወራር ካብ ዝጅምር። እዚ ሁማን ትራፊክን ማለት እዩ። ሕጂ ኣብዚ ዲያስፖራ ምስ መፀ ኤርትራዊት ኣደ ከፊላ ናፅነት ዘምፀአቶ ደቃ ዝኸፈለሉ ናፅነት ናትና ኣይኮነን ዝብል ሰብ ኣሎ ኢልኩም ትሓስቡ? ኤርትራዊ መንነት ዘለዎስ ከምኡ ብል? ናይ ብሓቂ ሕር መንነት ኤርትራዊ ዘለዎሲ ናፅነት ኤርትራስ ናፅነትና ኣይኮነን ይብል ኢልኩም ትሓስቡ? ሰማእታት ናትናስ ኣይኮኑን ናትና ይዛረብ ኢልኩም ትሓስቡ? ሕጂ ፈላሊና ክንሪኦ ስለ ዘለና መን እዩ እቲ ከምኡ ዝብል ዘሎ? ሰማእታት ናትና ኣይኮኑን፣ ናፅነት ናትና ኣይኮነን፣ ወናቶም ኣይኮነን፣ ክሕድሰና ይብሉ። ናፅነትና ሰማእታት ናይ ኤርትራውያን ደኣ እምበር ናይ ተወልጀን ናይ ኣጣቃዓትን ወይ ከዓ ናይ ዕሱባትን ከዳዓትን ኣይኮነን። ከስደምመና ይብሉ፣ ከገርመና ይብሉ። ክቡር ዋጋ ዝተኸፍለ ናፅነት ኣይናትናን እዩ ዝበለካ ኣይናትናን ኢኻ ንስኻ ትብሎ። እንታይ ገዲስካ? ኣይትሓርቕ ኣይትብል። ኣይናትካን ድዩ ናፅነት? እወ ኣይናትካን፣ ንዓይ ግን ናተይ እዩ። እዞም ሰማእታት እዞም 20 ሰነ ኣይናትናን እዮም። እወ እዚ ናተይ ግን ንዓይ እዩ። ንመን? ንዓይ ኣነ ኤርትራዊ እየ። ንሶም ከዓ ኤርትራውያን ኢኹም። 20 ሰነ ናይ ኤርትራውያን ጥራይ። 24 ጉንበት ከዓ ናይ ኤርትራውያን ጥራይ። ነዚ ድኽሕድ ኤርትራዊት ኣደ ጡብ ኣዲኡ ዝነክስ እዩ። እሱሳስ ኣላታ ድበሃል ግን ኣሎ። ብስም ብኤርትራዊ ኢሉ ዝጨደረ ኣይኮነን ኤርትራዊ ድኸውን። ብሽም ብኤርትራዊ ኢሉ ድዕገርገረ ግን ኤርትራዊ ኣይኮነን። ኣብ ጎንደርን ጎጃምን ኣዲስ ኣበባን ዝተወልደ ኤርትራዊ መንነቱ ኣዝያ ከባድን መራርን ስለ ዝኾነት እያ ብኻልእ ተሓኒቑ ኣብ ጋህስን ኣብ ሞትን ተደርብዩ። ኣብዚ 30 ዓመት ከዓ ክንደይ ከም ተወልዱ ከዓ ክንዝክር ኣለና። እዚኦም እዮም ነዛ ሃገር ጉልሒንጣ ዝኾንዋ። እዚኦም ሕጂ እንታይ እዮም ዝገብሩ? ኩሎም ሆ እንድሕር ኢሎም ሲ፣ "እዛ ዓርከይ እንዲ" ድብል ኣለኻ፣ ኤርትራዊ ኣሎ፣ ዓሻኻ ድልከምሱ፣ "እዛ ዓርከይ እንዲ፣ እዛ ወዲ ዓደይ እንዲ፣ ዋ፣ እዛ ወዲ ሓቦይ እንዲ፣ ዋ፣ ወዲ ሓቦኻ፣ ዋ፣ ኣዲኸ እንድዒ።" ስብ ዕላማ እዩ። ንስኻ ግን ምስ ዝነፈሰ ንፋስ እንድሕር ትነፍስ ኮንካ ኮምፓስካ የለን። እንታይ ይገብር ኣለኹ ምባል ናይ ኣእምሮ ዘለዎ ሰብ እዩ። ንኤርትራዊት ኣደ ካልኣይ ግዜ ኩናት ክእውጀላ ዝደሊ ኤርትራዊ ኣይኮነን። ኤርትራዊት ኣደ ኣብ ዓለም ብዝኸበረ ዋጋ ዝኸፈለት እያ። ምናልባት ደቃ ጥራይ ዝኸፈለት መስሎ ሰብ ስጋብ ሕጂ እውን ኣይዕረፈት። ደቃ ጥራይ ከፊላ እንተትዕርፍ እውን ጽቡቅ እኮ ኣይዕረፈትን እኮ። ነቶም ደቂ ደቃ ትዕዱ ከኣ ኣላ መሊሳ። ምክንያቱ ደቂ ደቃ ከኣ መስዋእቲ ሓቲቶም። መሊሳ ከኣ ሃገር ትሃንጽ ኣላ፣ ሃገር ተልምዕ ኣላ። ዋ፣ እዚኣ ክብሪ ግባኣ ዶ? ዶስ ናይ ወያነ ስልያ ኮንካ መጺኻ፣ ናይ ወያነ ገንዘብ ተኸፊልካ፣ ኣብ ዲያስፖራ ኮንካ ናጽነት ኤርትራ ናጽነት ናትና ኣይኮነን፣ 20 ሰነን ናጽነት ኢሎም ኣይኮነን ተሰዊኦም፣ ንሓደ ክቡር፣ ንሓደ ኢሳያስ ዝበሃል እዩ፣ ንሓደ እዛ ዓዲ ሃሎ ቤት ጽሕፈት ኣሎ ሰብኣይ ናቱ ጥራይ እያ። እዚ ናጽነት እዚ ጥራይ ናይ ሓማሴን እዩ። ከሰክፈኩም የብሉን እቶም ዝብልዎ። ኩሉ እቲ ዝበሃል ሲ ኣብ እዝንና ኣሎ፣ ኣብ ሓንጎል የለን ናተይ። መን እብሎ፣ መን ከምኡ እብሎ ከዓ ኣብ መዝገብ ልቢ የላን። መን እዩ እቲ ከምኡ ዝብል? ናጽነት ኤሪትራ ናይ ኤሪትራውያን እምበር ናይ ኣውራጃ ሰራየ ኣይኮነ፣ ናይ ኣውራጃ ሓማሴን ኣይኮነ፣ ናይ ኣውራጃ ኣኮሎግዛይ ኣይኮነ። ናይ ነፍሲ ወከፍ ኤሪትራዊ ጥብ ዝበላ ደም እዩ ናጽነት ኤሪትራ። ዋጋ ዝኸፈለትላ ኸዓ ኤሪትራዊት ኣደ እያ። ሓማሴን ኣይኮነትን ጥራሕ ከፊላትሉ፣ ኮሎጋይ ጥራይ ኣይኮነትን ከፊላትሉ፣ ሰራየ ጥራይ ኣይኮነትን ከፊላትሉ። ጸላኢ ግን ኣብ ሓንጎልካ እንተኣትዩ ከምኡ ገይሩ ይድገማማዓካ። ስልጣን ናይ ሓማሴን መን ይኸውን ኢልካ? ካበይ ኣምጺኻዮ እዚ ፍልስፍና እዚ? ካብ ወያነ። ስልጣን ብማዕረ ኣይዕደልን እዩ። ስልጣን እኮ ኣብ ስዑዲ ተለኻ ኣብ ስዑዲ መጺኡ ድበካ ሰብ የለን። ስልጣን እኮ ኣብ ኣሜሪካ ተለኻ ኣብ ኣሜሪካ መጺኻ ሃምበርገር ዶ ኣይኮነን ኣብ ብያቲ ገይሩ ተቐብለካ የለን። ስልጣን ዝወሃብ ኣብ ኤሪትራ ደምን ዓጽምን ዝኸፍል እዩ። ዕድመ ንእስነቱ ዝኸፍል እዩ። መን? ኩሉ ኤሪትራዊ፣ ኣስላማይ፣ ክስታናይ፣ ወዲ ደቡብ፣ ወዲ ቆላ፣ ወዲ ገለ። ኣብዚ ዋጋ ዕዳጋ ዝኣትዉና ግን ንልቢ ክኾነና ሰማእታት ኤሪትራ ናይ ኤሪትራውያን ጥራይ እዩ። ሰማእታት ኤርትራ ዘይኣምን ከኣ ኤርትራዊ ኣይኮነን። ሰማእታት ኤርትራ ዘይኣምን ወይ በቦስ ወይ በደስ፣ ካልእ የለን። ሲክ ሚክ ገለመለ ገለመለ ይብል። ንሕና ኣብዚ ወለዶ እዚ ክነጽርዮ ንኽእል ገዛና ምጽራይ ጥራይ፣ ካልእ ዋላ ሓንቲ የልና። ሳላ ኣቦታትና ዘይስበር ሓዲድ መሰረት ኣለና። ስራሕና እዚ ወለዶ እዚ ምጽራይ ጥራይ። ገዛኻ ምጽራይ ከ ናይ ነብሲ ወከፍ ኤርትራ ዋጋ እውን ትኸፍለሉ ኢኻ። ገዛ ምጽራይ ረሃጽ ጥራይ ኮንካ ትኸፍለሉ፣ ዋጋ እውን ይኽፈሎ እዩ ንገዛኻ ምጽራይ። ደይናትና ኣይናትናን ኢልካ ምጉሓፍ ሓላል እዩ። ነዚ ዋጋ እዚ ኣይፈልጥን እየ ዝብል ኤርትራዊ እንተሎ ኣይንፈልጠካን ኢና ኢና ንብሎ እምበር ኣይፈልጥን እየ ዝበለ ሰብ ኣይንቃወምን ኢና። ንሕና ኢና ዘይንፈልጠካ ኺድ። ሰብ ብፍላጥ ዘይፍላጥ ክጋገ ተፈጥራዊ ባህሪ እዩ። ተፈጥራዊ ባህሪ እዩ። ንናጽነት ኤርትራ ብጻዕዳ ኢዱ ዘይቅበል ግን ካብቶም ረፈረንደም ነጥቢ 2 ነጥቢ 3 ደድመጹ ካብኦም ፈሊና ኣይንርእዮን ኢና። ናጽነት ኤሪትራ ናይ ብሉጻን ሕሩያን ሰማእታት ዝተዋህበና ህያብ ሰማእታትና እዩ። ሰማእታትና ህይወቶም ርሖም ከፊሎም እዮም ሂቦምና። ሰማእታትና ከኣ ንነፍሲ ወከፍ ኣምሊኾም ኣይኮኑን። ንነፍሲ ወከፍ ኩስትመ እንዳሓጸቡ ኣይኮኑን ተሰዊኦም ሰማእታትና። ኣለኹልካ ሃገረይ፣ ኣለኹልካ ህዝበይ ኢሎም ብዘይ ትካቦ፣ ብዘይ ደሞዝ፣ ብዘይ ምዕንጋል ከብዲ ከማን ዘይብሉ፣ ጽሩይ ማይ ምስታይ ዘይብሉ፣ ዕርፍቲ ዘይብሉ፣ ክዳን ዘይብሉ ወዲ ተባዕታይን ጓልን ኮ ብልዕትና ተራእየ ኮ ይድኸይ። ከምዚ ዝተኸፍሎ ናጽነት፣ ከምዚ ዝተኸፍሎ ሰማእታት ፍልይ ኣቢልካ ናይ ኣውራጃ ክስቶ ፍልይ ኣቢልካ ከምዚኦም፣ ፍልይ ኣቢልካ ኻ ከምዚኦም። ከምኡ ይኮነን። እዚ ወለዶ እዚ ኣብ 21 ክፍለ ዘመን ኣለና። ዓለም ትሕንበብ ኣላ ብምዕባለ። ብምዕባለ ክዳንን ብምዕባለ ጨጉርን ብምዕባለ ስሬኻ ምውፃእን ግን ኣይኮነን። ንሳቶም ኩቶ ኩቶ ተገበሩ ጨጉሮም ሕብሪ ተለኸዩ ርእሶም ግን ምሁራት እዮም። ጻዕዱ ገይሮሞ ኢልካ ምግባር ኣይኮነን። ቅድም ንስኻ ምምጽኢኻ ዕላማታትካ ምፍላጥ ኣዝዩ ኣገዳሲ እዩ። ኣነ ክመጽእ ከለኹ ካብ ኣደይ ካብ ኣቦይ መምጽኢ ዕላማታት ክህልወኒ ኣለዎ። ዘየምጽኣኒ እንድሕር ዝሰርሕ ኣለኹ ኸዓ፣ ትንዋሕ ትሕጸር ከኣ እታ ደየምጽኣ ትሰርሕ ዘላ ኢድ ክትቆርመድ ምዃና ክፈልጥ ኣለዎ ሰብ። ደምጽኣና ናብራ ከቢድና። ናጽነት ክደሊ ዝመጸ ኤርትራዊ የለን። ካብ ልዕሊ ናጽነት ኤርትራ ካልእ ናጽነት የለን ኣብ ኤርትራ። ውትድርና ነዊሕና እወ፣ ዓቕሊ ክንገብር ኣይከኣልናን እወ፣ ደሞዝ የብልናን እወ፣ ሓቂ እዩ። ካብኡ ሓሊፉ ተረፈ ግን ካልእ ቋንቋ ኣይኮንካን ትህቦ ኣብ ኤርትራ ዘሎ መንግስቲ። ድኻ እዩ መንግስትና፣ ድኻ ኮይኑ ይፈልጥን እዩ። ድኽነቱ ከዓ ፀይሩ ድኸይድ እዩ። ደኸዩ ከዓ ኣይልምን እዩ። ድኻ ክዳን እምበር ድኻ ሓንጎል ኣይኮነን ዘለዎ መንግስትና። ድኻ ጫማ፣ ድኻ ክዳን እዩ። ድኻ ጁባ ኸዓ እዩ። ድኻ ሓንጎል ግን የብሉን። ሃብታም ዝኾነ ሓንጎል ኣለዎ። ናይ 10 ወለዶ ንድሕሪት ቁሊሕ ኢሉ ዝርኢ መንግስቲ ኣለና። ሰማእታት ኤሪትራ ኸዓ ናይ ኤሪትራውያን እምበር ናይ ዝኾነ ይኹን ተወልጀ ኣይኮኑን። እዚ ዝተኸፍለ ዋጋ ኤርትራዊት ኣደ እንድሕር ከፊላቶ፣ ንምንታይ ካልእ ደኣ ዋጋ ዕዳጋ ክትከፍል ኣድለየ? ንምንታይ ነዚ ናጽነት እዚ ዘይተቐበልካዮ? እንታይ ዓይነት ናጽነት ትደሊ ኣለኻ? እንታይ ዓይነት ናጽነት ኢኻ ትደሊ ዘለኻ ኣብ ኤሪትራ? ኬላ ኣሎ፣ ኬላ እንታይ ትርጉሙ? ግፋ ኣሎ፣ እቲ ግፋ እንታይ ትርጉሙ? ማእሰርቲ ኣሎ፣ ማእሰርቲ እንታይ ዝገበረ እዩ ዝእሰር? ገበነኛ ኩሉ ግዜ ቤት ማሕበስ ወይ ከዓ ቤት መእረሚ ቤት ይበሃል። ካልእ ትርጉም የብሉን ብትግርኛ እኮ። መእረሚ ቤት እኮ ይበሃል፣ ቤት እስር ቤት። መእረሚ ቤት ንመን? ንዝተጋገ። ጌጋታት ክፈላለ ክእል እዩ በብደረጅኡ። እቲ ሓደ ዓቢ ክህልዎ ክእል እዩ፣ እቲ ሓደ ንእሽተይ ክህልዎ ክእል እዩ። ጌጋታት በብደረጅኡ ካፍረም። ዝዓበየ ኣብ ዝዓበየ መእረሚ ቤት ትእትዎ፣ ዝነኣሰ ኣብቲ ዝነኣሰ፣ ማእኸላይ ከኣ ኣብቲ ዝማእኸለ ትእትዎ። ካልእ ዘየድሊ ዕንደራ ኣብ ኤሪትራ፣ እዚኦም ሰማእታት እዚኦም ንሓደ ሰብ እዮም ኣምሊኾም፣ እዞም ሰማእታት እዚኦም ንሓንቲ ዞባ ኢሎም እዮም ተሰዊኦም፣ ከምኡ ዝበሃል ግን እዚ ጸላኢ እምበር ኤርትራዊ መንነት ዘለዎ ኣይብሎን። ዝኾነ ኤርትራዊ ኣይብሎን እዩ። እዞም ከምዚ ገይሮም ድዕግርግሩ ኸዓ ንኤርትራ ማንካ ማንካ ጥብ ዘይበሉላ ደም እዮም። ዝገርመኩም ኣቦታትና 30 ዓመት ተጋዲሎም ምሳና ተሰዱ ኣለዉ። ከጽንጽሩ ግን ኣይረኣናዮምን። 30 ዓመት ተጋዲለን ኣዴታትና ስሚንቶ ፍሕፍሕ ኣለዋ ኣብ ዓዲ ዓረብ። ከንጸርጽራ ግን ኣይረኣናየንን። መን ደኣ እዮም እቶም ዘንጸርጽሩ ዘለዉ? ንኤሪትራ ጽፍሮም ዘይተቐጥቀጡላ ሰላምን ቅሳነትን ናይ ኤሪትራ ንዕኦም ኣይንታዮምን እዩ። ምኽንያቱ እዛ ዝረኣናያ እንዳቦኦም ወይ እንዳዲኦም ትኸውን። ወይ ከዓ ካብኦም ገንዘብ ተዓሲቦም ርሂፆም ከይበልዑ ብገንዘብ ወርሓዊ 900 800 ዶላር እንዳወሰዱ ናይ ትግራይ ነዛ ሃገር እዚኣ ምብታን ማለት እዩ። ነዞም ሰማእታት እዚኦም መሊስካ ካልኦት ሰማእታት ምሕታት። እሶም ክስውኡ ድዮም መሲልኩም? ኣይስውኡን እዮም። በዓል ወተላ ባይር ተሰዊኦም ድዮም? ኣይስውኡን እዮም። ኣቦኦም ተሰዊኡ ኣይስዋእን እዩ። እሱ ይስዋእ፣ ደቁ ይስዋእ። ሃገር እንዳሸጡ ነብሩ። በዓል በረኸት፣ ዶክተር በረኸት ዶ ዋላ ፕሮፌሰር በረኸት ብሎ ናይ ኣድጊ ዶክተር ዘሎ እንታይ ገይሮምላ ንኤርትራ እዚኦም? ንኤርትራ ክሸጡ ግን ለይትን ቀትርን ኣብ ዕዳጋ ውዕሎም። እዚኦም ንኤርትራ እንታይ ትብፅሖም? ኢትዮጵያ ትቅደም ኤርትራ ትጉደም ድብል መንነት ናቱ ዋላ ኤርትራዊ ደኣ ኹን እምበር እቲ መንነት ናቱ ትርጉሙ ደይፈልጦ እዩ። ካብ ኤርትራ ክትህሉ ኢትዮጵያ ክትህሉ ዝፅሊ ለይቲ ለይቲ ሰብኣይ እንድሕር ኮይኑ እዚ እንታይ እዮም እዚኦም? በዓል ነዚኣቶም ከዓ ብክሳዶምን ብከብዶምን ዝነብሩ ርሂፆም ዘይበልዑ መልሓሶም ዝርህፁ ማለት እዩ። ስለዚ እዚ 20 ሰነ ክንብል ከለና 20 ሰነ ንኤርትራውያን ጥራይ ረዚን ዕለት፣ 20 ሰነ ንኤርትራዊታት ጥራይ ረዚንን ኩርን ዕለት። 20 ሰነ ነታ ማህፀና ንዓጋመ ዝሃበቶ ወይ ከዓ ንኣምሓራይ ዝሃበቶ ጥራይ ወይ ከዓ ድምልከት ኣይኮነን። ምኽንያቱ ገለ ገለ እንድሕር ርኢኻ ኣብቲ ዝኸፍአ ፅንኩር ኩነታት ዘይተሰዓርካስ ኣብ ግዜ ሰላምን ቅሳነትን ንሃገር ኤርትራ እንታይ ትርጉም ኣለዎ እዚ ናፅነት እዚ? ገለ ገለ ጨምለቓት ቆልዑ ሲ ዮሃና የሽምን ጽቡቕቲ ሽም ንዓይ ዘይግብኣኒ ይሄ ዮሃና ዝበሃል ዘለዎ ዓዲ ኣይተወለድኩን። እንታይ ኢኻ ትብሉ? ሰብ እንስሳ ኤሪትራውያን ኣይኮኑን ኢልካ ኢኻ ተጸጉዕ። ስለዚ ሰማእታት ኤሪትራ ንኤሪትራዊት ኣደን ንኤሪትራዊ ኣቦን ደኣ እምበር ንወዲ ምልሻ ስርናይን ወይ ስቕ ኢልካ ንተወልድ ጀንግን ኣይምልከቱን። ምኽንያቱ ኣብዚ ዝነበርናዮ ርብርብ ምስ ሱዳን ነይሩ ተትኸውን ከምዚ ዓይነት ምስ ተፈጥረ ኢልኩም ትሓስቡ? ኣይኮነን። ምኽንያቱ እዚ ዘርኢ ናይ ትግራይን ዘርኢ ናይዞም ርጉማት ዘለዎ ግን ኩሉ ግዜ እዚ ናይ ትግራይ ገንዘብ ናይ ትግራይ ናጽነት ንዑ እንታይ እዩ? ንዑ ናጽነት እዩ። ምኽንያቱ ካብኦም ድፍለ ይብሉ መንነቱ ናቶም ሽም እዩ ዘለዎ እምበር እቲ ቀንዲ ደም ናቱ ናቶም እዩ። ገሊኦም ከዓ ብዕሱብነት ከዓ ነዛ ሃገር እዚኣ ብኣውራጃን ብገለን ምቕልቅልቅልቅልቅልቅልቅል ኣቢሎም ስጋብ መውስቦ ንኽላእ ገይሮም። እቲ ሓደ ኣውራጃ ላዕሊ፣ እቲ ሓደ ኣውራጃ ታሕቲ። እሂ ዓጋመ ኢኹም ትብሉና እዋ። መንነቱ ዘይኣምን ሰብ ጥራይ እምበር ንኤርትራዊ ዓጋመ ኢሉ መንነት ዝህቦ ሰብ የለን። ሓደ ካብቶም ኣነ ከምኡ ኢለ ዝጻረፈ ዓጋመ ኢኻ ትብለና ክንደይ ግዜ ሕተት እየ። ኣነ ንዝኾነ ሰብ ዓጋመ ብለ ዋላ ነቦይ እንድሕር ኣረኣእያ ናይ ዓጋመን ኣተሓሳስባ ናይ ዓጋመ እንተሎ ዓጋመ ክብሎ ነቦይ መሰል ኣለና። መንነት ኣይኮንኩን ዝዕድሎ ሓሳብ ናቱ ግን ኣይዲዮሎጂ ናቱ ግን እንታይ ዓጋመ ተኮይኑ ዓጋመ ኣቦይ ዓጋመ ሓወይ ክብል መሰል ኣለና። ምኽንያቱ ኣንጻር ናይ ናጽነት እዚ ኣንጻር ናይ ሰማእታት ዝኸዱ ከዓ ዓጋመ ዝኾነ መንነት ዘይኮነስ ዓጋመ ዝኾነ ኣተሓሳስባ ዘለዎም ሰባት ከዓ ኣለዉ። ነዚኦም ዓጋመ ኣተሓሳስባ ዘለዎ ዓጋመ ንብሎም። ስለምንታይ? ምኽንያቱ ምእንቲ ትካቦን ምጽወታን ኢልካ ነዴኻ ገዲፍካስ ንሓትነኻ ምሕጋዝ ወይ ምንፋቕ ማለት እዩ። ነታ 9 ወርሒ ዝተሰከመት ገዲፍካስ ነታ ንግዚኡ መዓር ትበካ ዘላ ትፈቱ ማለት እዩ። ስለዚ ጸላእትና ኩሉ ግዜ ኣበይ እዮም ዝሓድሩ? ኣብ ውሽጥና እዮም ዝሓድሩ። ውሽጥና ከ እንታይ እዮም? እቶም ዕሱባትን ከዳዓትን ጠላማትን ዝበሃሉ። ስለዚ 20 ሰነ ረዚን ዕለት ንኤርትራዊት ኣደን ኤርትራዊትን ኣቦን ጥራይ። ንኤርትራዊ መንነት ዘለዎ ብልቡ። ልዕሊ ናጽነት ኤርትራ ኣብ ካልእ ዓለም ናጽነት ኣለን ዝብለኒ ማይ ክቦ ክልያን። ወዲ ኣሜሪካ ኹን ወዲ ቻይና ወዲ ጃፓን ኹን። ኣብ ኣሜሪካ ቆልዓ ተሰሪቑ፣ ቆልዓ ተቐቲላ፣ ቆልዓ ጠፊኣ፣ ኣብ ኤርትራ ከምኡ የለን። ልቺ ጠፊኣ ትጥፋእ። ናይ ገንዘብ ድኽነት ክህልወና ከሎ ሓንጎል ድኽነት ግን የብልና። ትለቺ ተጠፍአ ጠፍአ ጽባሕ ንጎ ካምሽና ንውልዕ። እዚ ናይ ገንዘብ ባህሪ እዩ። ናይ ሕጊ ባህሪ ግን ልዕሊ ኤርትራ ሕጊ የለን። ናይ ናጽነት ባህሪ ግን ልዕሊ ኤርትራ ናጽነት የለን። ናይ ሰማእታት ባህሪ እንተሪኢኹም ኳ ልዕሊ ሰማእታት ኤርትራ ክቡራን ክቡር ዋጋ ዝኸፍሉ ኣብ ካልእ ዓለም የለን። መንግስትና ነዊሕ ዝሓስብ ምዃኑ ኣነ ንስኹም ናብ ዝወለዶ 21 ዓመት ዘለና ኣይንሓስቦን ኢና። እዛ ፒሮ እዚኣ ደይብልካ፣ እዚኣ ትገዝኣሉ ዕዳጋ ወይ ከተማ ደይብልካ፣ ነዛ ፒሮ እዚኣ ኣብ እንዳ ኩስቶ ከይድካ ዝውህበካ ሓገዝ ደይብልካ፣ ዕለት ዝተሰዋኣሉ፣ ዝተሰለፈሉ፣ ዝተሰዋኣሉ ዕለትን ሰዓትን ፒሮ እንዳለመንካ መዝገብ ድሕዝ ወዱ ሪኢኹም ትፈልጡ? ኣበይ ናይ ዓለም ኢኹም ርኢኹም ትፈልጡ? ዝሰንከልካሉ ዕለትን ሰዓትን ንህዝብን ነቦን ነደን ደረክብ ርኢኹም ትፈልጡ? እሞ ኣበየናይ ዘመን ኢና ንብል ዘለና? ኣብ 19 ክፍለ ዘመን፣ ኣብ 20 ዘመን ንብል ኣለና። 21 ክፍለ ዘመን ኣነ ንስኹምን ኣይንሓስቦን እዚ። ነዚ ዝሓስቡ ቦታት ግን ንሕና ዕድለኛታት ኢና መሰረት ዘለና። መቃብር ሰማእታትና ይሕፀብ እዩ። ድሕር ሪኢኹም ምኾንካ ኣዴታትና ሓፅቦ እየን። ዝወቀበ እዩ። ኣበይ እዮም? ኣብቲ ዘለዎ ቦታ ግን ኣይኮኑን። ኣብቲ ከባቢ ዝተሰውኡ ኩሉ ሽዱሽቲኡ ዞባ ኣብ ሽዱሽቲኡ ማካና መቃብር ሰማእታት ኣለና። ገዛ ናይ ሰማእታት ማለት እዩ፣ ቤት ሰማእታት ማለት እዩ። ቤቶም ሓብ ሓደ እዮም። ንምንታይ እዮም ከብ ሓደ ኮይኖም? ንሓደ ዕላማ፣ ንሓደ መንነት ስለ ዝተሰውኡ ኣብ ሓደ ሰፊሮም። መን እዮም እዚኦም? ወዲ ደቂ ኣውራጃ ኣኮሎግዛይ፣ ደቂ ኣውራጃ ሓማሴን፣ ደቂ መናዓምር፣ ደቂ ሕዳረብ፣ ደቂ ራሻይዳ፣ ከምኡ ዝበሃል የለን። ሰማእታትና ኣብ ሓደ መካነ መቃብር ክሰፍሩ ከለኻን ኣብ ሓደ እዩ ገዝኦም፣ ሓደ እዩ ዕላምኦም እዩ ትርጉሙ። ዕላምኦምን ራእዮምን ኣብ ሓደ እንድሕር ኮይኑ ገዝኦም ከ ኣብ ሓደ እዩ። ብሓንሳእ እዮም ጉጅም ኢሎም ዝዕልሉ። ብዛዕባ እታ ዝኸፈልዋ ህይወት ብሓንሳእ ጉጅም ኢሎም ይዕልሉ። ስግኦም እኮ ይመይቱ፣ መንፈሶም እኮ ይመተን፣ ዕላምኦም እኮ ይመተን። ስጋ ኸይድ ሓመድ በልዑ፣ መንፈስን ዕላማን ግን ኣይሞቱን። ዕላምኦም ሓንቲ እያ፣ ንጽርቲ ሳኻ ንናጽነትን ልእላውነትን ሃገር ኤርትራ። እዚኦም ዝተኸፍልዋ ሃገር ዳግማይ ንኤርትራዊት ኣደ ሕንቅል ሕንቅሊተይ ክጻወት እየ ድብል ግን ብህይወትካ ኣብ ሓዊ ምጽዋት ማለት እዩ። እቶም ከምኡ ትጻወቱ ተጻዊትኩም እቲ ገይም እንተተወዲኡ ኢድኩም እግርኹም ተኣከብኩም ጽቡቕ እዩ። ኣይእክብን እየ ኣነ ስጋዕታ ናይ ወያነ ገንዘብ ትውዳእ ክዕገርግር እየ ድበልካ ግን ብሓዊ ንህይወትካ ትጻወት ኣላ። ኩሉ እዚ ዲያስፖራ ዘሎ ገዝኡ ድኸደሉ ሰዓት ቀሪቡ እዩ። ክተውፁ ዜጋታቱ ድእክበሉ መንግስቲ ኤርትራ ሰዓትን ግዜን ኣኺሉ። ዓለም ንኤርትራ ክትሰርሓሉ ትኸደሉ ሰዓት ኣኺሉ እዩ። ምሽ ኤርትራውያን ክሰርሑ ናብ ካልእ ሃገር ክኸዱ። ለባም ሰብ ከባቢኡ ክቕልብ ኣለዎ። ኩነታት ናትካ ከተዓዘብ ቅድም። ከምዚ ናይ ዓሻ ገበጣ ስጋዕ ዝውዛእ ስልክ ኣይትፃወትና። እንታይ መስል ኣሎ እዚ ከባቢና? ምርዳእ ኣድላይ፣ ምስትውዓል ኣድላይ። ዓለም ኣበይ ገፂ ትኸይድ? ከምዚ ናይ ትግራዋይ ኣይትኹን። ትግራዋይ እንዳመጠ ከሎ ስለኪመ ክኸይድ እዩ። ከምኡ ይኮነን። ተሳዒረ ምባል ከዓ ናይ ለባማት እዩ። ነዚ ዝገበርካዮ ጌጋኻ ተጋግየ ምባል ከዓ ናይ ለባማት እዩ። ጣዕሳ ምምላእስ ጌጋ ምስጋድ ዝመስሎ ሰብ ኣሎ። ሕጊ ኢኻ ትመልስ። ነቲ ብዘይ ሕጊ ዝወፃኻዮ ብዘይ ሕጊ ወፂኤልካ ኢኻ ተንብረሉ ፌርማኻ። ነዚ ኩሉ እዚ ግን ንስኻ ስጋዕ ገበጣ ዝውፃእ ዝብልካ ጽርግያ ጽርግያ እንድሕር ከይድካ ሓንሳእ ይኣክል ትቕብል፣ ሓንሳእ ይዳው፣ መጋበርያ ዓጋሚ ትኾን። እቶም ሓደ ክልተ ዘለኹም እየ ድብል ዘለኹ እምበር፣ ወቦኡን በዲኡን ሕርኽራኽ ዘይብሉ ሰብ ንኤርትራ ክሸጣ ዋጋ ዕዳጋ ይእትዋን። ገዛና ነፅርየሉ ሰዓትን ዕለትን ካ ቀሪቡ እዩ። ገዛና ምስ ኣፅረና ከዓ ኣብኡ ተደሊና ኣብ ምድሪ ቤት ተደሊና ኣብ ካንሸሎ ክንድቅስ መሰልና እዩ። ገዛና ምፅራይ ከዓ ናይዚ ወለዶ እዚ ሓላፍነትና እዩ። ጳጳስ እየ፣ ሓላፊ እየ፣ ጀነራል እየ፣ ኮነሬል እየ ዝበሃል የለን ኣብዚ። ሎቕመፅመፅ ትብል ተኾንካ በቲ ሎቕመፅመፅ ትብል ጉንዲ እዝንኻ ትፅፋዕ። እዚ ግዜ እዚ ኣኺሉ እዩ። ኤርትራ ናይቶም ብሉፃን ሕርያን ደቂ 16 17 ዓመት ዝኸፈሉላ እምበር ናይዞም ብስልጣኖም ሃገር ሎቕመፅመፅ ዝብሉላ ኣይኮነትን ኤርትራ። ናይዚ ወለዶ እዚ ከዓ ስራሕና ከዓ ገዛና ምፅራይ። ገዛና ነፅርየሉ ሰዓትን ስድራ ሰማእታትና ንኣልየሉ ሰዓትን ሓንጎፋ ኢልና ኢድን ጓንትን ኮይንና ምስኦም ንስሕቀሉ ንፃወተሉ እንዳ እምበር ኣብ ዓዲ ስደት ንነብረሉ ግዜ ኣብቂዑ እዩ። ዳግማይ ስደት የለን። ፃዕዳ ንኤርትራ ክሰደድ እምበር ኤርትራዊ ዝስደደሉ ሰዓት ኣብቂዑ እዩ። ድሕሪ 21 ክፍለ ዘመን ኦሮማይ ስደት ካብ ኤርትራ ዝስደድ ሰብ የለን። ናብኡ ክትምለስ ከማን ቪዛ ሓቲትካ እምበር ቀብጠርጠር ኢልካ ምምላስ የለን። ስለዚ ነብሲ ወከፍ ኤርትራዊ ከባቢኡን ኩነታቱን ቁልሕልሕ ምባል ከዓ ኣዝዩ ኣገዳሲ እዩ። እቶም ግደፍዎም፣ እቶም ንሪኦም ዘለና ሃጠውጠው ዝብሉ ዘለዉ ደቂ ማሕበር ለማኖ ትግራይ፣ ንሳቶም ኩሉ ግዜ ሕኑቕ እንታይ የውፅእ ዓፍራ ክጠፍእ ዝደለየ ዕግርግር እዩ። ፅሉል ክጅምር ከሎስ እምኒ ምድርባይ ትጅምር። ሶኒ እንድሕር ጀሚሩ ሲ መዓስ እዩ ጠቕላላ ሰሉስ ግን የለን። ደንጎላ ምልዓል ጅምር። ነዚ ናይ ትግራይ ምዕግርጋር ረኣዩ፣ ናይ ትንፋስካ ምሕላቕ እዩ። ዓሻ ትግራዋይ ግን ከምኡ መስለኹም። ትንፋሱ ኣሓልቕ ኣሎ። ምስ ክንዲ ተጋጊና፣ ንሕናስ ከምዚ ጌርና ኢና፣ ከምኡ ድብል ግን ትግራዋይ የለን። እንታይ ዳ ሒዝናያ ክንከይድ፣ ለኪምናያ ክንጠፍእ፣ ገለ መለ ገለ። ትግራይ እዛ ቁንጮ ቁንጮ ትማሊ፣ ቁንጮስ እንታይ እያ ክትገብር? 110 ሚልዮን ኣኽቲታ ንኤርትራ ዘይሰዓረሲ፣ ሕጂ 10 ሚልዮን ዶ ዋላ 7 ሚልዮን ዶ ኣኽቲታስ ንኤርትራ ሕጂ ጋእማን ጨርቂ ለላታ፣ ጨርቂ ለይብላ፣ ጨርቂ ለላታ፣ ጨርቂ ለይብላ፣ ሻዕብያ መፂካ፣ ኣምሓራይ መፂካ፣ ኦሮሞ መፂካ፣ እዚ ናይ ሓሸሽ እዩ። እሶም ከዓ ድልየቶም ይግበሩ። ዘገድስና ኣይኮነን። ካብ ፀላእትና ንሕና ፅቡቅ ኣይንፅበን ኢና። ብፍላይ እዚ ተሮተር ንሕና እዚ ከባቢታት ናይ ዶብና ገለመለ፣ ዶብና ደንጉ ገለመለ ክንብል ባህሪ እዩ፣ ግን ከምኡ ኣይኮነን። ንህዝባዊ ግንባር ኣሚንካ ጥንቅልዕ ደቅስ። ህዝባዊ ግንባር ናይ ሰለስተ ኣርባዕተ ወለዶ ዘይኮነ ናይ 10 ወለዶታት ሓሲቡ ዝኸይድ ውድብ ኣለና። ክንዲዚኣ ዓፅሚ ጥብ ዝበለታ ወይ ዝወደቐታ ጥብ ዝበለታ ሓንቲ ደም ኤርትራዊት ሃገር ከዓ፣ ኤርትራዊት መሬት ከዓ ተንቤን ኣይድቅሳ፣ ኦሮሞ ኣይድቅሳ፣ ኣምሓራይ ኣይድቅሳ፣ ናትና እዩ። ብደም ዝገዛእናዮ እዩ። ናትና እዩ። ደምና ዝኸፈልናሉ ዝኾነ ይኹን ሓይሊ ናይ ዓለም ክድቅሶ ኣይክእል እዩ። ምስትውዓል የድልየና፣ ዓቕልን ትዕግስትን ከዓ ኣድልዩ። ዓቕልን ትዕግስትን ከምቲ መንግስትና ዝብሎ ብዓቕልን ብትዕግስትን ከይተሓለልና ክንሰርሕ ኢና ትርጉም ኣሎ። 28 ዓመት ከይተሓለለ እዩ ሰሪሕሉ ህዝባዊ ግንባር። ኣብ 28 ዓመት ከዓ ናይ 21 ክፍለ ዘመን ጎብለል ናይ ፖለቲካ ተዓዋቲ ኮይኑ ከዓ ትርእይዎ ኣለኹም። ደተፀገመት ንኤርትራ ከይዳ ትሰግድ ኣላ። ደተሸገረት ንኤርትራ ከይዳ ትሰግድ ኣላ። ሓስ ንኹሽ ፍል ኣስመራ፣ ሓስ ንኹሽ ፍል ከሰላ፣ ሓስ ንኹሽ ፍል ተሰነ ይበሃል ነይሩ ትማለ ዘመነ በሽር። ኣሎ ሕጂ? እስኪ በሉ ትኣትዉ ትኾንኩም ኢላ እታ ኬላ ምስ ተዓፀወስ እንታይ ገይሮም? ሕጂ ትኽፈት ኣላ። ሕጂ ከማን ብክንደይ ዝግብ? ንዞባዊ ምርግጋእ ኢሉ ተዘይኮይኑ መንግስቲ ኤርትራ ማእዝኑ ዝስሕት ኣይኮነን። ስለዚ ሰማእታትና ኩሉ ግዜ ክብርታት ዝሓለወሎም፣ ክብርታት ደልበሶም ከዓ መንግስትና ከዓ ምምስጋን ኣድላይ። ሰማእታት ስለ ዝኸፈልካ ናጽነት ኣይመጽእ፣ ናጽነት ልእላውነት ኣይዕቀብን። ክትፈልጥዎ ዘለኩም ወይ ክንፈልጦ ዘለና ክብሪ ሰማእታት ዝሕሉን ሕድሪ ሰማእታት ዘይጠልም መንግስቲ ክህሉ ኣለዎ። 30 ዓመት ተጋዲሎም ሰማእታቶም እንተትርስዑ ነይሮም፣ ገሊኦም ካናዳ፣ ገሊኦም ጃፓን፣ ገሊኦም ኣውስትራልያ ገዛ ሰሪሖም ምሃለዉ። ወጊድ ንድኽነት፣ ወጊድ ንጥሜት ዘይኮነ ግን ንጥሜትን ንቁርባን ወይ ንስግዳን ኢልካ ምቕያር ዝበሃል ህዝባዊ ግንባር ሓደ ካብቶም ሓያል ዓለም ዘይትፈልጦ ንዓለም ዝፈልጣ መሪሕነት ህዝባዊ ግንባር ወይ መርበብ ህዝባዊ ግንባር ይበሃል። ነፍሲ ወከፍ ኤርትራዊ ኩሉ መፅሓፉ ኣብ ሓንጎሉ ህዝባዊ ግንባር ክኸውን ኤርትራዊ ግዴት እዩ። ኤርትራዊ ሓላፍነት እዩ። ልዕሊ ህዝባዊ ግንባር ታሪክ ዝሰርሐን ልዕሊ ህዝባዊ ግንባር ታሪክ ዝሰርሕ ዘሎን ኣብ ሃገረ ኤርትራ ዝኾነ ይኹን ስነ ሓሳብ ክመፅእ ኣይክእልን። ህዝባዊ ግንባር ማለት ንዓሻ ወይ ንተወልጀ ግን እሰያስ መስሎ፣ ስብሓት መስሎ፣ የማነ ድመስሎ ሰብ ኣሎ። ህዝባዊ ግንባር ኩሉ ስነ ሓሳብ ናይ ኤርትራውያን እዩ። ስነ ሓሳብ ህዝባዊ ግንባር ካ ንሃገረ ኤርትራ ዝሕፍር ዘይኮነ፣ ዘድፍር ዘይኮነ፣ ዘኽብርን፣ ንዘለኣለም ዘየድፍርን እዩ። ስለዚ ሰማእታቱ ዘይጠልም እንተሎ ከመን እዩ? ህዝባዊ ግንባር እዩ። ሰማእታት ኣብ ጉድጓድ ሰፊሮም ካብ ጉድጓድ ዝኸፍእ ናብራ ዝሕልፉ ዘለዉ ከ ኣለዉ ቦታ። እዞም ኩሎም ደቂ 70 ደቂ 80 ኮይኖም ዝሓልፉ ዘለዉ መቃብረ መካነ ሰማእታት ሎሚ ሓደ ከይዱ ሎሚ ሓሊፉ እንታይ ሓሊፉ ኣሎ ሪኢኹሞ? የርክቦም እዩ ዘሎ። ብድሕሪኦም ኣብ ተረፋ ኣካላት ይሽቅል ኣሎ ነይሩ እምበር ዝቐየሮ ህይወት የለን። ኣይጠለመን ወላ ሓንቲ ታኒካ ከይዱ እቲ ናቶም ቀብሪ ኣብ ገዝኦም ታኒካ ማይ ኣይትረክብን ኢኻ። እዚ እዩ እቲ ሕድሪ ዝበሃል። ሰማእታት ናጽነት ዝተኸፍልሉ ከምዚ ናይ ኢትዮጵያ ሄሊኮፕተር ትሸጠሉ፣ ሄሊኮፕተር ትገዝኣሉ፣ ሄሊኮፕተር ትሰርቀሉ፣ ሃገር ብምሉእ ትሰርቕ፣ መሬት ብምሉእ ትሰርቕ፣ ናይቲ ሓደ ትጉህምም፣ ናይቲ ሓደ ትሰርቅ፣ ከምኡ ይኮነ። ስነ ሓሳብ ህዝባዊ ግንባር ሕድሪ ሰማእታት ዘይጠለመ ክዳኑ ዘይቀየረ እዩ ስጋዕ ሕጂ። ነቦታትና ክነኽብሮም ይግባኣና። ናይ ኣቦታትና መፅሓፍ ከዓ ኣብ ነፍሲ ወከፍ ኤርትራዊ ክሰርፅን ክዕቀብን ክሕሎን ዘለዎ እዩ። ኣብዚ ዘለናዮ ህይወት ንሕና ንሰርሖ ፓላሶ ዘየለ ሕድሪ ኣቦታትና ንቕበለሉ ሰዓት እዩ። ሕድሪ ኣቦታትና ተቐቢልና ግን ንደቅና ጥራይ ከይምስ ደቂ ደቅና ኸዓ ምናልባት ደቅና ከርክብሉ ይኽእሉ፣ ደይ ደቂ ደቅና ኸዓ ክንሓስብ ኣለና። ስለዚ ሰማእታትና ዋሕስ ህይወትና እዩ። ዋሕስ ህይወት ሰማእታት ዘኽበረተልና ኸዓ መሪሕነት ህዝባዊ ግንባር እዩ። ኣይምሰልኩም፣ ሰማእታት ስለ ዝኸፈልና ጥራይ ኣይኮንና ንነብር ዘለና። ሰማእታቱ ዘየድፍር ሕግን ለወባን ሰማእታቱን ዘኽብር እንተሎ መሪሕነት ህዝባዊ ግንባር እውን ኣብ ግምት ምእታው ኣገዳስነት ኣለዎ። ቃል ብቓሉ ህዝባዊ ግንባር መድሕን ሃገረ ኤርትራ እዩ። ቃል ብቓሉ ህዝባዊ ግንባር ሕድሪ ሰማእታቱ ዘይጠልም ማለት እዩ። ቃል ብቓሉ ሕድሪ ሰማእታት ኣተግቢሩስ ንወለዶ ዘሰጋግር ዘሎ ክዳኑ ዘይቀየረ ቀዳድ ክዳን ቀዳድ ጨርቂ ዘሎ ህዝባዊ ግንባር እዩ። ስነ ሓሳብ ህዝባዊ ግንባር ከዓ ናይ ነብሲ ወከፍ ኤርትራዊ ምሳሕን ድራርን ቁርስን ክኾኖ በዛ ኣጋጣሚ ክላወበኩም ይፈቱ። ልዕሊ ህዝባዊ ግንባር ኣብ መንግስቲ ኣብ ሃገር ኤርትራ ክነግስ ዝደሊ ሰብ ተሎ ተንቤናይ ጥራይ እዩ። ልዕሊ ሕጊ ህዝባዊ ግንባር ካልእ ሕግታት ክኸብርን ወይ ከዓ ክወግለድን ክበቁልን ዝደሊ ተኾነ እዚ እውን ወዲ ዓድዋ ጥራይ እዩ። ህዝባዊ ግንባር ስነ ሓሳብ ህዝባዊ ግንባር ክዝሮ ዝብል ዘሎ ሕልሚ ዓባይ ትግራይ ዘሎ ወዲ ተንቤን ጥራይ እዩ። ህዝባዊ ግንባር ተበቲኑ ካልእ መንግስትታት ክትከል ኢሉ ዝድምን ዘሎ ወይ ዝምህለል ተሎ ሓደ ወዲ ተንቤናይ ጥራይ እዩ ዝኸውን። ተንቤን ስጋብ ካብ ኣዲስ ኣበባ ክንሰቕሎም ከለና ከመይ ኢና ንሕና ከመይ ክንገብሮ ኢና ክብሉ ከለዉ መንግስቲ ኤርትራ እዩ ድሓን ባዕልና ኣለናኩም ኢሉ። ኣብቲ ዘቐመጦም ኣራት ኪሎ ስጋ ዓብቲ ካንሸሎ መቃብር ናይ ትግራይ ክእትዎም ዝደለካ ኣይፈልጥን እዮም። ሃመይ ሃመይ ዝበልዎ ሰብ ኣየታ ከመይ ገይ መቕበር ዝብልዎ ዋይ ስኽልካ እዩ ገይ መቕበር ዝብልዎ ስኽል ዝበልዎ እታ ስኽልካ እዩ እታ ለሓማሸናይ እኮ ስሩ ቀልቢ ዘይብሉ እኮ ሰብኣይ እዩ። ዕሽው ዝበለ ሰብኣይ እኮ እዩ። ከምኡ ኣይኮነን ግን ዓሻስ ዝገብሮን ዝዛረቦን ዘይፈልጥ ኣብዚ ዘለዎ ኩነታት ዘይፈልጥ ደኣ እምበር ዓሻ ከምኡ ኣይኮነን። Game is over። ሓንትን ናይ መወዳእታን ስርዓተ ትግራይ ስርዓተ ዓድዋ ኣብቂዑን ኣኽቲሙን ማለት እዩ። እዚ ክብለኩም ግን ከምዚ ከማይን ከማኹም ኮሚደረ ዓዲ ሃገር እንዳኣረየ እግሪ እናማቱ እናሰገደ ኣይኮነን ህዝባዊ ግንባር ኣምፅዎ። ምረትን ቅንጅሕትን ከፊሉ ለይትን ቀትርን ከምዚ ርእሰይ ዝነበረ ጸሊም ኣራእሶም ርእሲ ጨጉሪ ዘይብሉ ሰሪሖምሉ እዮም ኣቦታትና። ክብርን ሞሳን ንዕኦም እውን ይግብኦም እዩ። ብህይወት እንከለዉ መስዋእቲ ዝኸፈሉ ንስዉእ ስድራ ስዉእ ንኣለ ካብ ስድራ ስዉእ ዝኸፍእ ስድራ ተጋደልቲ እውን ኣሎ። ደሞዝ ዝበሃል የብሎም ህልዋት ስለ ዝኾነ እምበር ብህላዊኦም እውን ዋጋ ዝኸፍሉ ከለዉ እዮም። ኣሕዋትና ደይለዉ ሸውዓተ ሸሞንተ ቆልዑ ዘለዉ መስተይ ማይ ታኒካ ኣለዉ። ናይ ነፍሲ ወከፍ ኤርትራዊ ተጋዳላይ እዚ እዚ ኩሉ ግዜ ኣብ ግምት ክንእትዎ ከለና 20 ሰነ፣ 20 ሰነ፣ 20 ሰነ መፅባዕታትና ንሕድሰሉ ሰማእታትና ስለ ዝሓለፉ ዘይኮኑ ሕጊ ሰማእታትና ከመይ ገይሩ ተኸቢሩ ይነብር ኣሎ? ንሰማእታትና ደቃሽሹ ከንታወት እዮም። ስለዚ ኩሉ እዚ ከምዚ ክንገብር ስለ ዘለና ንሕና ከዓ ኩሉ ግዜ ኤርትራውያን ብህይወት እንከለና ካብ ኩሉ ካብ ኩሉ ኣነ ይድላወበኩም ልዕሊ ህዝባዊ ግንባር ካልእ መንግስቲ ክተክል ኢሉ ብሓንጎሉ ክሓፅብ የብሉን ሰብ። ኣይተዓሽዉ። ሰለስተ ግዜ ገፅኩም ፅፍዕዎ። ወይ ፖላሶ እንተሎ ቁልቁል ኣፍኩም ድፍኡ ውደቁ እንድሕር ምርዳእ ኣቢኩም። ልዕሊ ህዝባዊ ግንባር ኣብ ሃገር ኤርትራ ክነግስ ዝኽእል ሓሳብ የለን። ልዕሊ ህዝባዊ ግንባር ንሃገር ኤርትራ ዝሓልየላን ዘኽበራን ዋጋ መሪር ዝኸፈለላን የለን። ኣይክህሉን እዩ ከዓ ብሕጂ። ልዕሊ ህዝባዊ ግንባር ሰማእታቱ ዘኽብርን ሕጊ ሰማእታቱን መፅባዓ ሰማእታቱን ዘተግብርን ከዓ የለን። ንናጽነት ኤርትራን ንሰማእታት ኤርትራን ዘይኣምን እንተሎ ከዓ ወዲ ተንቤን ጥራይ እዩ። ሺኽ ይመርቆ ኣይመርቆ፣ ኣሜሪካ ትመርቆ ኣይመርቆ፣ ንጥፍኣትና ዝሓሰቦ ሰላ ህዝባዊ ግንባር ከዓ ንድሕን ንሕና። ህዝባዊ ግንባር ግን ዕድለኛ እዩ። ንመን ሒዙ? ነዚ ዘይፀዓድን ዘይንብርከኽን ህዝቢ ሒዙ። ነዚ ጠሚኹ ከሎ ኣይጠመኹን ዝብል፣ ዓሪቑ ከሎ ኣይዓረቕኩን ዝብል። እንታይ ከይንኸውን ደኣ ንሕና ኣብ ገዛና ንሓድር ኣብ ማሙቕ ወይልኹም ደኣ ደቅና እምበር ዝብል። ወይልኹም ደቅና ዘይጠዓመኩም ደኣ እምበር ንሕና መሪርና ኣሎ ዘይብል ህዝቢ። ስለዚ ህዝባዊ ግንባር ንህዝቢ ኤርትራን ሓደ ኣካል እዮም፣ ዕድለኛታት እዮም ክልቲኦም። ሰማእታትናን ሕድሪ ሰማእታት ዘተግብሩ ህዝብን መንግስትን ኤርትራን ሓደ ኣካል እዮም። ክልቲኦም ዘይጠላለሙ ከዓ ክብሪ ኣለዎም። መን ከማና እንተበልናስ ኣየመክሕን ዶ? እንተተመካሕናስ ደሕፍር ኣለና ድዩ? ደኹርዕ እምበር። ዓርሞሾሽ ጸላኢ ናይ ዓለም ክንስዕር ከለና እኮ ስቕ ኢልና ኣይኮናን እኮ። ከም ሰንሰለት ኢድን ጓንትን ኮይንና ኢና ንዓለም ስዒርናዮ። ሰንሰለት ህዝባዊ ግንባር ምስ ሰንሰለት ህዝቢ ኤርትራ ምትእስሳር ኣሎ። ሰንሰለት ሰማእታትና ምስቲ ህልው ዘሎ ህዝባዊ ግንባር ህዝቢ ኤርትራ ምትእስሳር ሰንሰለት ኣሎ። ሰለስቲኦም እዚኦም ዘይጠላለሙ እዮም ኣብ ሃገር ኤርትራ። ህዝብን መንግስትን ኣይጠላለምን፣ ሰማእታትን መንግስትን ከዓ ኣይጠላለምን እዮም። ህዝብን ሰማእታትን እውን ኣይጠላለምን እዮም። ሰለስቲኦም እዚኦም ሓደ ኣካል እዮም። ስለዚ ነዚ እንድሕር ክንፈልጥ ንኽእል ኮይና ነዛ ሃገር እዚኣ ኣለናልካ ክንብል መሰልና እዩ፣ ግቡእና እዩ። ካብኡ ሓሊፉ ተረፈ ግን ኩሉ ግዜ እዚ ንሕና ንገብሮ፣ እዚ ንሕና ንዛረቦ ኣብዚ ሶሻል ሚድያ ንቀሊል መስሎ። ንሕና ንዘርእ ክወቅልካ እዩ። ማይ ምስ ሃረመኻ እዩ ዝወቅል። እንታይ ይብሉ ደቂ ተንቤንሲ ፍርቂ ሓሰሲ ፍርቂ ዓወት እዩ ኢሎም። ነዚ ሕጂ ገንዘብ ዝምውልዎ ዘለዉ ሓሰሲ ፍርቂ ዓወት እዩ ንትግራዋይ እዩ ግን። ስለዚ እቶም ተጋጊኹም ዝነበርኩም ዓሻ ስጋዕ ገበጣ ዝውዳእ ይፃወት ብሎ ዓሸሾ ኣይትኹን። ኩነታትካ ቁሊሕ ይበል። ኩነታትካ ኣንብብ። ጎብለል ናይ ጎባልል ደኣ እምበር ሕሱር ናይ ሕሱራት ከይትኾንካ ንነብስኻ ኣኽብራ። ማእዝንካ ሓሉ፣ ትኸዶን ትዛረቦን ከኣ ፍለጥ። ሕድሪ ሰማእታት ምዕቃብ፣ ሕድሪ ሰማእታት ምኽባር ከኣ ልዕሊ ህዝባዊ ግንባር ኣሎ ዝብለኒ ሰብ ዓሻ እዩ። ህዝባዊ ግንባር ዓቕሙ ኩሉ ገብር። ልዕሊ ኩሉ ለወባ ከይጠለመ ከምቲ ነፍሳቶም ምረት ደሕለፎ ምረት ኣሕሊፉ ሃገር ድሃንጽ ዘሎ። ማይ መሊኡ ከም ድሌትካ፣ ልቺ መሊኡ ከም ድሌትካ ከመይ ገይሩ መጺኡ ፍለጥ። ስለዚ እዚ እናበልኩ ናይ ሎሚ ምሸት ሕድሪ ሰማእታትና ከይንጠልም፣ ሕድሪ ሰማእታትና ብግብሪ ነተግብር። ብግብሪ እንድሕር ንገብር ኮይና ኸዓ ኩሉ ግዜ ንዓና ብሓበን ክንነብር፣ ነዛ ሃገር እዚኣ ከም ወረስቲ ኮይና ክንነብር፣ ናይዚ ወለዶ እዚ ኸዓ ሃገር ምጽራይ፣ ምሕጻብ ናይ ነፍሲ ወከፍ ኤርትራዊ ሰዓቱ ኣኺሉ እንድዩ። ስለዚ ከምኡ እናበልና ኸዓ ንሕና እጃምና እናገበርና ክንጓዓዝ ኣለና እናበልኩ ናይ ሎም ምሸት መግለጺና ወይ ናይ ሎም ምሸት ፕሮግራምና በዚ ከዛዝም። ክብርን ሞጎስን ነቶም ሞባእ ናይዚ ሃገር ዝኾኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰሰናዩ ልዋም ለይቲ። ሓንቲ ንዕኡ ዝመሳሰል ዜማ ገይረ ክፋነወኩም እየ። የቐንየለይ። ኣብ ናይ ጽባሕ ፕሮግራምና የራኽበና። ኦኬ።